እስኪ እግዚኣብሔር ሎሚ ምሸት እውን ንዓይ ንዓኻትኩምን ቃል ኣለዎ። ኣምላኽ ክዛረበና ይኽእል እዩ። ኣምላኽ እንተስ ብብዙሕ እንተስ ብሒደት ክዛረበና ይኽእል እዩ። ስለዚ እቲ ዝዛረብ ኣምላኽ እስከ ተዛረበኒ ንበሎ። ምናልባት በቲ ንሕና ዝሓሰብናዮ ዘይኮነ፣ ዝጸበናዮ ዘይኮነ፣ እግዚኣብሔር ብኻልእ ክዛረበና ስለ ዝኽእል፣ እስኪ እግዚኣብሔር ይዛረበና። ኣምላኽ ንዓይን ንዓኻትኩምን ከምቲ ዝሓሰብናዮ፣ ባዕልና ዘቋጸርናዮ ዘይኮነ፣ ባዕሉ ዘቋጸሮ፣ ንሱ ዝፈቐዶ ክዛረበና እስከ ነማዕቁቦ። ጎይታ ንበሎ እስከ፣ ንጸውዓዮ። ግናኸ ኣሕዋተየ፣ ካብቲ ተምሃርኩሞ ምህሮ ምፍልላይን መዐንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝበሉ ንኸብዶም እምበር ንጎይታና ኢየሱስ ክርስቶስ ኣየገልግልዎን። ብጥዑም ዘረባን ምርቓን ልቢ እቶም ገርህታት የስሕቱ ኣለዉ እሞ ካባታቶም ኣግልሱ። እስኪ እዚ ቃል ዘንበብክዎ ምናልባት መጽሓፍ ቅዱስና ሎሚ ምሸት እውን ናይ መጨረሻ መዓልቲ፣ ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና ዝብል፣ ካብቲ ብዙሕ መገድታት ዘለዎ ዲያብሎስ ገለ መገዲ ሸውዓተ ዝኸውን ተማሂርና ኣለና። ሻብዐይቲ እዚኣ እያ ማለት እዩ። ስለዚ እስከ ዲያብሎስ ከይብለጸልና ከም ማሕበር፣ ንማሕበር እዩ ዲያብሎስ። ስለዚ እስከ እግዚኣብሔር ክዛረበና። ጎይታ፣ ስለዚ ምሸት ንኽብረካ ኣለና። ሕጂ እውን እግዚኣብሔር ብህፃውን ተዛሪብካና፣ ብመዝሙር ተዛሪብካና፣ ብጸሎት ተዛሪብካና፣ ብኣኼባ ተዛሪብካና። እግዚኣብሔር፣ ሕጂ ድማ ኣብ ቅድሜኻ እነህና። እግዚኣብሔር፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። በብግዜኡ ዝኸውን ምግቢ ትህበና ንስኻ ኢኻ እሞ፣ ሎሚ ምሸት መንፈሳዊ መኣዲ ክትሰርዓልና። እግዚኣብሔር፣ ከምቲ ጽሑፍ ንስኻ ንኹሎም ፍጥረት እትምግብ ንስኻ ኢኻ እሞ፣ ኣዕዋፍ ኣይዘርኣን ኣይዓጽዳን እየን፣ ንስኻ ግና ናይ ሰማይ ኣቦና ስለ እትምግበን፣ ሎሚ እውን እግዚኣብሔር ናይ ሰማይ ኣቦና እግዚኣብሔር መንፈሳዊ ምግቢ ከተዳልወልና፣ በቲ ንሕና እንጽበዮ ዘይኮነ በቲ ንስኻ ትደልዮ መገዲ ክትዛረበና፣ ንልባትና ክትዛረቦ እግዚኣብሔር ከተበርትዓና፣ እግዚኣብሔር ኣብ ውሽጢ ኣቲኻ ሓቀኛ ርትዒ ክትበና፣ ወእግዚኣብሔር ንስምካ ንጽውዖ ኣለና። እግዚኣብሔር፣ ስለዚ ኣኼባና፣ ስለዚ ግዜ ተመስገን። እግዚኣብሔር፣ ስለ ዝኣከብካና፣ መገድና ካብ ርሑቕ ካብ ቀረባ ክንመጽእ መገድና ኣጽኒዕኻ፣ ስጉምትና እግዚኣብሔር ናብ ቤትካ ስለ ዝመራሕኻና ተመስገን። ሕጂ ድማ ስለ ዝሃብካና ዕድል ተመስገን። ኣብ ቅድሜኻ ንኽንረአ መጺእና ኣለና። ተዛረበና እግዚኣብሔር። ልብና ኣዳልዎ፣ ኣእምሮና እውን ክፉት ግበሮ። እግዚኣብሔር፣ ቃልካን መንፈስ ቃልካን ኣፍስሰልና፣ ንስኻ ኣይትከልከል። እግዚኣብሔር ኣቦ፣ ኣቦ ብርሃናት፣ ምንጪ ኩሉ ጽቡቕ፣ ምንጪ ኩሉ ሰናይ ንስኻ በይንኻ ኢኻ እሞ፣ ብጀካ ንዓኻ ክብሪ እንህቦ የለን። በቲ ተፍቅሮ ወድኻ ብየሱስ ክርስቶስ ግን ክብሪ ንዓኻ ንህበካ። ኣሜን። እግዚኣብሔር ይባርኩም። ክብሪ ንኣምላኽ ይኹን። እግዚኣብሔር ኣቦ፣ ክብሪ ንኣምላኽ ይኹን። የሱስ ጎይታ እዩ። እሺ፣ ናይ ሎማዓንቲ ናይ መጨረሻ በዛ ርእስቲ ጀመርናያ ትምህርቲ ክትከውን እያ። ምናልባት እታ ክፍሊ ሎማዓንቲ ብሓፈሻ እንመሃራ እታ ሓሳብ፣ ዲያብሎስ ንቤተ ክርስቲያን ከመይ ገይሩ ታርጌት ከም ዝገብራ እሞ፣ ቤተ ክርስቲያን እያ ተስፋ ከተማ፣ ተስፋ ሃገር፣ ተስፋ ናይዛ ምድሪ ቤተ ክርስቲያን ስለ ዝኾነት፣ ዲያብሎስ ንቤተ ክርስቲያን እዩ ተላዒልዋ ዘሎ ማለት እዩ። ስለዚ ኣነ ንስኻትኩምን ድማ ኣብታ ቤተ ክርስቲያን ስለ ዘለና፣ እታ ቤተ ክርስቲያን እንተ ደኣ ዘየላ፣ ኣብኣ ከለና ንዓና ኸኣ የጥቅዓና ማለት እዩ። ስለዚ ነታ ማሕበር እዩ ዝዋጋኣ ዘሎ፣ እታ ማሕበር ከኣ ዘይትሰዓር እና ክትሰዓር እውን ዘይብላ። ስለዚ ሎማዓንቲ እንመሃሮ ብፍላይ ፍልይ ዝበለ፣ ቁሩብ ምስቲ ዝሓለፈ እዋን ዝመሳሰል እኳ እንተኾነ ግን፣ ንዓይ ንዓኻትኩምን ብግልና ኹን ከም ማሕበር ዘገድሰና ክንመሃር ኢና እሞ፣ ስለዚ ኣብ ዘመንና ዝኸውን ዘሎ ኣነ ንስኻትኩምን ዝምልከተና ከም ዘለዎ ክንመሃር ኢና። ሎማዓንቲ እንመሃራ ብፍላይ እታ ቃል ሻራ መሰረት ምጉጅጃል ትብል እያ። ዲያብሎስ ኣብ ቤተ ክርስቲያን ሻራ ዝበሃል የእቱ ማለት እዩ። ሻራ እንታይ ማለት ምዃኑ ጽንሕ ኢለ ክገልጾ እየ። ግን ሻራ መሰረት ወይ ከዓ ምንጪ ምክፍፋል፣ ምቁራጽ ኣብ ማሕበር ኣምላኽ ንሓድሕድና ከይንተኣማመን ዝገብረና መሰረቱ ጉጅለ ካብ ጉጅለ ኣብ ማሕበር ውሽጢ ግሩፕ ብግሩፕ ክብሎ ብትግርኛ፣ ኣብቲኣ ጉጅለ ኣብቲኣ ጉጅለ ምትእምማን ክንስእን ዝገብር ሻራ ዝበሃል፣ ኣብ ትግርኛ ሻራ እዩ ዝበሃል። እና መጽሓፍ ቅዱስ ከኣ ነዚ ነገር እዚ ክነስተብህለሉ ከም ዝግባኣና፣ ዲያብሎስ ቅድሚ ንዓይ ንዓኻትኩምን ምጉጅጃሉ ምቁርራጹ ቅድም ኣብ ማእኸልና ሻራ እዩ ዘእቱ። ሻራ እንታይ ማለት ምዃኑ እንደገና እታ ክፍሊ ከንብባ እሞ ሮሜ ምዕራፍ 16 ቁጽሪ 17ን 18ን ከንብባ። ግናኸ ኣሕዋተየ፣ ነቶም ካብቲ ዝተማሃርኩሞ ምህሮ ምፍልላይን መዕንቀፍን ዝገብሩ ክትዕዘብዎም እምዕደኩም ኣለኹ ይብሎም ኣሎ እቲ ሃዋርያ። ሕጂ ኣብ ማእኸል እታ ማሕበር ካብቲ ዝተማሃርዎ ምህሮ ኣምላኽ እንታይ ኢልና? ሓድነት። ዓንተወይ ካብዞም ደቅና ሓንቲ ጥቕሲ ነይራ፣ እንሆ ኣሕዋት ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ዝብል ቃል ኣምላኽ እናሃለወና ከሎ፣ ሓደ ስጋ ምዃንና እናፈለጥና ከለና፣ ነገር ግን ካብቲ ዝተማሃርናዮ ምህሮ ዘውፅእ ሓድሽ ትምህርቲ፣ ሓድሽ ተመክሮ፣ ሓድሽ ኣረኣእያ ብዝተፈላለየ መገዲ ዝኣትወና ኣሎ። እዚ ኸዓ እንታይ እዩ? ምፍልላይን መዕንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኦም ዝኣበሉ ንኸብዶም እምበር ንጎይታና የሱስ ክርስቶስ ኣየገልግልዎን። ብጥዑም ዘረባን ምርቓን ልቢ እቶም ገርህታት ይስሕቱ እዮም እሞ ካባታቶም ኣግልሱ ኢሉ። ሕጂ ገሊኦም ሰባት ምናልባት ደምፅዎ ንዓይን ንዓኻትኩምን ንማሕበር ኣምላኽ ክጎጃጅልዋ፣ ኣብ ማእኸል ማሕበር እንተ ደኣ ሻራ ክመጽእ ኮይኑ፣ ገሊኦም ሰባት ዝጥቀምሉ፣ መጽሓፍ ቅዱስ እዩ ዘንብበልና ዘሎ፣ ንምህረና ዘሎ እንታይ ይብል? ሓድሽ ዓይነት ምፍልላይ ከእትውልና ዝፍትኑ እንታይ እዮም ዝገብሩ? ንጎይታ ዘይኮነ ዘገልግሉ፣ ብዛዕባ ንርእሶም ከመይ ገይሮም ይጥቀሙ፣ ናይ ገዛእ ርእሶም ጥቕሚ ክሕልዉ፣ ናይ ገዛእ ርእሶም ረብሓ ክሕዙ እምበር ናይ ክርስቶስ ኣይኮኑን ኢሉ። ብጥዑም ዘረባን ምርቓን ልቢ እቶም ገርህታት ይስሕቱ እዮም ኢሉ። ዝገርመኩም ገርሂ ምዃን ጎይታ የሱስ እንታይ ኢሉና ኣሎ? ገርህታት ከም ርግቢ፣ ጠቢባን ከኣ ከም ተመን ኩኑ። ሕጂ ኣብ ቤት ኣምላኽ ሓንሳብ ሓንሳብ ገርህታት ጥራይ ንኸውን እሞ ከም ገለ ዲያብሎስ ከይተረድኦ ንዓና እውን ክጥቀመልና ክእል ወይ ከኣ ንኻልኦት ክጥቀመሎም ከሎ ከይርድኣና ክሓልፈና ይኽእል እዩ። መጽሓፍ ቅዱስ ግን ገርህታት ከም ርግቢ፣ ጠቢባን ከኣ፣ ስለዚ እንታይ ኢልዎም? ክትዕዘብዎም እምበር፣ ክትዕዘብዎም እምዕደኩም ኣለኹ። ዝገርመኩም ጠቢብ እዩ ዝዕዘብ። ጥበበኛ ሰብ፣ ለባም ሰብ ምእታውካ፣ ምውጻእካ፣ ምንቅስቓስካ ይዕዘበካ። ስለዚ እንታይ መጽሓፍ ቅዱስ እንታይ ይብል ኣሎ? ክትዕዘብዎም እምበር እምዕደኩም ኣለኹ ምስ በለ፣ ንኸብዶም እምበር ንጎይታና የሱስ ክርስቶስ ኣየገልግልዎን እዮም። መጀመርያ ኣሕዋተይ፣ ኣብ ኩሉ ኩነታትና፣ ኣብ ኩሉ ምእታውና ምውጻእና፣ ኣነን ንስኻትኩምን ብዛዕባ እንታይ ይኮን ይኸውን ኣገልግሎትና፣ ጉያና እንገብሮ ብምሉኡ ኣብ ቤት እግዚኣብሔር ብዛዕባ ርእስና ድዩ፣ ናባና ዘመልከተ ድዩ፣ ወይስ ናብ እግዚኣብሔር እዩ? መጽሓፍ ቅዱስና እዚኣቶም ግን ኢልዎም ነታ ማሕበር ንኽብትንዋ ጉጅለ ብጉጅለ ሻራ ንኸእትዉ ዲያብሎስ ክጥቀመላ ከሎ ከይተረድኦ ንነፍሲ ወከፍና ቪክቲምስ ክንከውን ንኽእል ኢና፣ ወይ ናይ ምፍልላይ ምንጪ ክንከውን ንኽእል ኢና፣ ወይ ድማ ከምቶም ብገርሆም ዝስሕቱ ክንከውን ይከኣል እዩ። ስለዚ መጽሓፍ ቅዱስ እንታይ ይብል ኣሎ? ንርእስና እንገብሮ ኣብ ቤት እግዚኣብሔር ንሕና ምእንቲ ክንጥቀም፣ ንሕና ምእንቲ ገለ ነገር ክንወስድ ኢልና እንገብሮ ነገር ክህሉ ኣይግብኦን እዩ። ኣብኡ ከለኹ ክነግረኩም፣ መጽሓፍ ቅዱስና ሓደ ክርስትያን ንርእሱ ምእንቲ ክጥቀም ኢሉ ወይ ብገንዘብ ክኸውን ይኽእል፣ ወይ እውን ብዝና ፍሉጥ ሰብ ምእንቲ ክትከውን፣ ምእንቲ ስልጣን ክህልወካ፣ ምእንቲ ገንዘብ ክህልወካ እትገብሮ ነገር ብምሉእ ኣብ ቤት እግዚኣብሔር ንኣገልጋሊ ክትከውን ብቑዕ ኣይገብረካን እዩ። ብቑዕ ኣይኮንካን ማለት እዩ። ንኽትፍለጥ ምእንቲ እትገብሮ ኣብ ቤት እግዚኣብሔር እንገብሮ ኩላህና ምእንቲ ፍሉጣት ክንከውን፣ ሰብ ዝና ክንከውን፣ ወይ እውን ምእንቲ ሃብታማት ክንከውን ብዛዕባ ርእስና እንገብሮ ኣብ ቤት እግዚኣብሔር፣ እግዚኣብሔር ምናልባት ኣብ ደገ ከነገልግል ንኽእል ኢና፣ እግዚኣብሔር ግን ኣይፈልጦን እዩ። ስለዚ እምበኣር ንሳቶም ኢሉ ብዛዕባ ጎይታ ዘይኮነ ብዛዕባ ከብዶም ኢሉ። ኣብ ሓደ ክፍሊ እንታይ ኢሉ ኣሎ? እናነባዕኹ እብል ኣለኹ፣ ንሳቶም ጸላእቲ መስቀል ኮይኖም እንታይ እዮም ኢልዎም? ንሳቶም ኣምላኾም ከብዶም፣ ክብረቶም ካብ ምንታይ ኣሎ? ኣብ ነውሮም ኢልዎ። ዝገርመኩም ሕጂ እውን እናበኸኹ እብል ኣለኹ ይብል እቲ ሃዋርያ። ምኽንያቱ ንሳቶም ኣምላኾም ከብዶም እዩ። እምበኣር ኣሕዋተይ፣ እዚ ከብዶም ዝብል ዘሎ ምናልባት ገንዘብ ንበሎ፣ ሎሚ ንኽንበልዕ ገንዘብ እዩ ዘድልየና ምናልባት፣ ወይ ድማ ክልተ ነገር ክጠቅስ። እዘን ክልተ ነገር ምናልባት ብዙሕ ግዜ ክጥቀሳ ደይንርእየን ኣብ ቤት እግዚኣብሔር ሰለስተ ነገር እየን ብሓፈሻ። እታ ሓንቲ ሓደ ኣገልጋሊ ኣነ ንስኻትኩምን ከም ክርስትያናት ክንገብሮ ዘይግብኣና ሰለስተ ነገር ኣሎ። ኣገልጋሊ መጀመርያ ከብዲ ወይ ድማ ገንዘብ ዝበሃል ናይ ገንዘብ ነገር ኣብ ቤት እግዚኣብሔር ክመጽእ ከሎ፣ ንእግዚኣብሔር ከገልግሎ ከሎ ናይ ገንዘብ ዝበሃል ነገር ኣብ ርእሱ ክህልዎ ኣይግብኦን እዩ። ኣገልግሎት ብዛዕባ የሱስ ክርስቶስ እዩ። ኣገልግሎት ክብሪ ንክርስቶስ ከምጽእ እምበር ናብ ርእሱ ዝበሃል ነገር ሃቐና እውን ክህልዎ የብሉን። ስለዚ መጽሓፍ ቅዱስ እንታይ ኢሉ? ንሳቶም ብዛዕባ ከብዶም እዮም እምበር ቅጮም እዮም ዘብስሉ ይብል ኣሎ። ንዕኦም ኦልረዲ ብዛዕባ ናይ ጎይታና የሱስ ክርስቶስ ኣይኮን፣ ንሳቶም ኣምላኾም ከብዶም ኢሉ። ክብረቶም ከዓ ኣብ ነብሮም እዩ። እምበኣር እታ ቀዳመይቲ ዲያብሎስ ክጻወተልና ዘይብሉ ገንዘብ ትበሃል እያ። እታ ካልኣይቲ ድማ ዝና ትበሃል እያ። ወይ ድማ ብእንግሊዝኛ ፌመሲቲ ይበሃል። ፍሉጥ ሰብ ክትከውን ክትደሊ፣ ልዕሊ ኩሉ ሰብ ክትከውን ክትደሊ ከለኻ እታ መንግስቲ ኣምላኽ ልዕሊ ኩሉ ሰብ ክኸውን ዝደሊ እንታይ እሱ? ባርያ ኩሉ ሰብ ክኾን ኣለዎ። ልዕሊ ኩሉ ሰብ ምዃን ምድላይ ንባዕሉ ኣብ ቤት እግዚኣብሔር ይገርመኩም፣ ጎይታ የሱስ ልዕሊ ኩሉ ንሱ ጥራይ እዩ። ናህና ሃቐናና ንክርስቶስ ክብ ከነብል እምበር ብዛዕባ ርእስና ክኸውን ኣይግብኦን እዩ። ምናልባት ገለ ረብሓ ክንረክብ ምእንቲ ክንከውን ኣይግብኦን እዩ። እምበኣር ዲያብሎስ ግን ምእንቲ ኣብ ማእኸልና ከምኡ ከእቱ፣ ምፍልላይን መዕንቀፍን ምእንቲ ከእቱ ንነፍሲ ወከፍና ክጥቀመልና ይኽእል እዩ። ዝኾነ ይኹን ኣብ ቤት እግዚኣብሔር ብዛዕባ ጎይታ ዘይኮነን ብዛዕባ ርእስና ዝኾነ ናህና ነገር ክንጥቀም እንደልዮ ብምሉኡ ንክርስቶስ ክብሪ ዘየምጽእ እዚ ኣምልኾ ጣዖት እዩ። ልዕሊ ኩሉ ኸዓ ኣብታ ማሕበር ውሽጢ ምፍልላይን መዕንቀፍን ክኸውን ይኽእል እዩ። እምበኣር ከምዚ ዓይነት ኣከያይዳ መጽሓፍ ቅዱስ ገለ ክፍሊ እስከ ከርእየኩም ናብ ብሉይ ኪዳን ወሲደ። ኣብ ብሉይ ኪዳን ኣቢሴሎም ዝበሃል ወዲ ዳዊት ኣሎ። ኣቢሴሎም ብዛዕባኡ ክዛረብ ከሎ መጽሓፍ ቅዱስና ከም ኣቢሴሎም ዝኣመሰለ መልክዑን ውቁብን ሰብኣይ ኣይነበረን። ቀጺሉ ድማ ጨጉሩ ምስ ተቆርጾ ሚዛን ተመዚኑ ይብለና። እና እዚ ሰብኣይ እዚ ካሪዝማቲክ ይብልዎ ብናይ ዘመንና ኣዘራርባ፣ ብጣዕሚ ካሪዝማቲክ። ክትርእዮ ከለኻ ባህ ይብለካ። ጽቡቕ እዩ መልክዑ፣ ጨጉሩ ነዊሕ እዩ፣ ወዲ ንጉስ እዩ። ነገር ግን እዚ ሰብኣይ እዚ ኣብ ውሽጡ ዘለዎ ድሌት ግን ብዛዕባ መንግስቲ ኣምላኽ ኣይኮነን። ብዛዕባ ርእሱ ጥራይ፣ ብዛዕባ ጥቕሙ ከመይ ገይሩ ይጥቀም እምበር ብዛዕባ መንግስቲ ኣምላኽ ኣርሒቑ ዝጥምት ሰብ ኣይነበረን። እምበኣር ኣቢሴሎም ናይ ገዛእ ርእሱ ጥራይ ይጥምት ስለ ዝነበረ፣ ናይ ኣምላኽ ስለ ዘይኮነ፣ ኣብቲ ግብሩ እንድሕር ርኢኹሞ፣ ንደቂ እስራኤል ኣብታ መንግስቲ፣ ኣብቲ እንዳ ንጉስ ኣፍ ደገ መጺኡ ደው ይብል እሞ፣ እቲ ዝገብሮ ዝነበረ ብምሉእ ኣክሽን ሓቀኛ ዶ መስለኩም? ምናልባት ክሰግድሉ ክብሉ ከለዉ ሓፍ ኣቢሉ ይሓቑፎም ነይሩ ይብለና። እዚ ምሕቋፍ እዚ ሓቀኛ ምሕቋፍ ዶ ይመስለኩም? ደሓር ድማ እንታይ ይብሎም? ኣነ ተዝኸውን ነይረስ ከምዚ ምገበርኩልኩም ነይረ። ኣነ ተዝኸውን ነይረ፣ ኣነ ተዝኸውን ነይረ ንኹሉ ሰብ ፍትሒ መውጻእኩሉ። ኣነ ተዝኸውን ነይረ ንኹልኻትኩም ጽቡቕ ምገበርኩኹም። ኣነ ተዝኸውን ነይረ ንኹልኻትኩም ባህ መበልኩኹም እናበለ ልቢ ደቂ እስራኤል ሰረቐ። ዝገርመኩም ክሰርቆም ከሎ ግን ባህሪኡ ናይ ሓቂ ድዩ ከምኡ? ኣቤሴሎምሲ ትሑት ስለ ዝኾነ፣ ፍቕሪ ስለ ዝፈልጥ፣ ፍትሒ ስለ ዝፈልጥ ጌርኩምኖ መጽሓፍ ቅዱስና ፍትሒ፣ ናይ ፍትሒ ኣምላኽ እግዚኣብሔር ጥራይ እዩ። እዚ ናይ ፍትሒ ኣምላኽ እግዚኣብሔር ከኣ ንዳዊት ዝበሃል ሰብኣይ እንታይ ኢልዎ መስለኩም? ዳዊት ወዲ እሰይ እንታይ ኢልዎ? እዚ ከም ልበይ። ዝገርመኩም ዳዊት ወዲ እሰይ ልቡ ኣተሓሳስቡ ብምሉእ ዳዊት ከም ኣምላኽ ዝሓስብ ዝነበረ ናይ እግዚኣብሔር፣ ኢንፋክት ኮፍ ኢሉ ኣብ ኣዳራሽ ንጉስ ኣብ ልቡ ባዕሉ እንታይ ይብል? ንነብሱ ይነቕፋ። ኣነሲ እንታይ እየ ዝገብር ዘለኹ? ናይ እግዚኣብሔር ታቦት ኣብ ድንኳን እናሃለወ ከሎ ኣነ ኸዓ ኣብ ኣዳራሽ ኣብ ፓላሶ ነብር ኣለኹ፣ ኣብ ፓሌስ ነብር ኣለኹ። ከመይ ገይሩ ሃው ካም ኢሉ ንቤት እግዚኣብሔር ክሰርሓሉ እየ ክብል ከሎ፣ ክቐንእ ከሎ፣ ኩሉ ነገሩ ብዛዕባ እግዚኣብሔር ከም ዝነበረ ኣብቲ ክፍሊ ንፈልጦ፣ ንሪኦ። ሕጂ ኣብ መንጎ ክልቲኦም፣ ኣብ መንጎ ዳዊትን ኣቢሰሎምን ዘሎ ፍልልይ እንታይ እዩ? ኣቢሰሎም ካሪዝማቲክ እዩ፣ ጽቡቕ እዩ፣ መልክዐኛ እዩ፣ ወዲ ንጉስ እዩ። ዳዊት ግን ኢንፋክት ቅድሚ ምምጽኡ ንንግስነት ዝበሃል ኣይነበሮን። ክዛረብ ከሎ ኣብ ኩሉ እንትኑ ዳዊት ንዓይ ንፅንፅያ ከመይ ጌርካ ናባይ፣ ንሳኦል እኳ ንዓይ ንፅንፅያ፣ ትሑት ሰብኣይ፣ ናይ ገዛ ርእሱ ነገር ምንም ዘይነበሮ፣ ክሳብ መጨረሻ ኣብ ልዕሊ ሳኦል እኳ ኢዱ ከንብር ፍቓደኛ ዘይነበረ። ምኽንያቱ ዳዊት ምንባሩ ብዛዕባኡ ኣይኮነን። እንተነገሰ ንክርስቶስ፣ ባርያ እንተኾነ ንክርስቶስ፣ ጓሳ እንተኾነ ንክርስቶስ፣ ኣብ በረኻ ንክርስቶስ፣ ኣብ ምርኮ ንክርስቶስ፣ ኩሉ እንትንኡ ብዛዕባ ክርስቶስ እዩ ነይሩ። ኣቤሴሎም በንጻሩ ግን ብዛዕባ ርእሱ ነይሩ። ኣሕዋተይ፣ ነፍሲ ወከፍና ርእስና ክንምርምር ይግባኣና። ብዛዕባ እንታይ ከም እነገልግል፣ ብዛዕባ እንታይ ከም እንጎይ፣ ብዛዕባ እንታይ ምዃኑ ኩሉ ኣገልግሎትና ክንመዝኖ ይግባኣና። ንመን ከነኽብር፣ ብዛዕባ ናብ መን ዘመልከተ እዩ ጉያና። እምበኣር መጽሓፍ ቅዱስና ኣብ ቀዳማይ ቆሮንጦስ ከምዚ ኢሉ ጳውሎስ፣ ቅድሚ ኩሉ ኣብ ማሕበር ምስ ተኣከብኩም፣ ርኢኹም፣ ኣኼባ ምስ ተኣከብኩም፣ ክትእከቡ ከለኹም ምፍልላይ ኣብ ማእከልኩም ከም ዘሎ እሰምዕ ኣለኹ እሞ ኢሉ። ካብኡ እውን ከፊለ እኣምን ኢሉ። እቶም ቅኑዓትኩም ምእንቲ ክግለጹስ ኣብ ማእከልኩም ሻራ ክኸውን ብግዲ ኢሉ። ሕጂ ሻራ ማለት እንታይ ማለት እዩ? ሻረኛ ዝብል ቃል ኣሎ፣ ከም ብልኩም እዩ ዳሕራይ። መዋቃዕቲ ማለት እዩ። ሓንሳብ ሓንሳብ ዲያብሎስ ኣብ ቤት እግዚኣብሔር መዋቃዕቲ ሰባት፣ ዘየለ ሓሶት፣ ኣእምሮኦም ሓሳቦም ከም ብመዓለም ዝተዓለመ ሓሶት ዝዛረቡ ሰባት ኣለዉ። መጽሓፍ ቅዱስ ከምኡ ኢሉ፣ ኣነ ኣይኮንኩን ኢለ። ከም ብመዓለም ዝተዓለሙ፣ ኩሉ ቋንቋኦም ንምንታይ ሪዝን ምዃኑ ኣይትፈልጦን፣ ግን ሓቂ ምዝራብ ዘይክእሉ ሰባት ክህልው ይከኣል እዩ። ኣብ መጨረሽኡ ድማ እቲ ውፅኢት እንታይ ይኸውን መስለኩም? እዚ ሻራ እዚ ምስ መፀ፣ ምስ ተኣከብኩም ኣብ ማእከልኩም ዘሎ ምፍልላይ ይመፅእ። ሻረኛ ስለ ዝኾነ፣ እዚ ሓደ ነቲ ሓደ ይዋቅዖ፣ ነቲ ሓደ ይዋቅዖ፣ ነቲ ሓደ ይዋቅዖ እሞ ምጉጅጃል ይመፅእ ኣብ ማሕበር ማእከል። ኣየናይ ምዃኑ እቲ ምንጪ ኣይትፈልጦን፣ ግን ትጎያጀ ልብኻ፣ ፈቂ ልብኻ ናብቲ ኸውን፣ ናብቲ ኸውን፣ ኣብ ማእከል ማሕበር ክትጠማመት ከለኻ ኣይፈልጥን። ሎሚ እግዚኣብሔር ምሕረት ይግበር፣ ካብ ከምኡ ይሓልወና። ሰላም ንምባል እኳ፣ ምኽንያቱ ዝሰማዕካዮ ነገር ኣሎ፣ ዝሰማዕክዮ ነገር ኣሎ፣ ዝረኣኻዮ ኣክሽን ኣሎ። ሰላም ንምባል እኳ ንሓድሕድና ተዓጺና ተሰጊድና ንኣቱ ንወጽእ። ኣብ ቤት እግዚኣብሔር እናሃለና ከለና ምዉታት ኮይንና ንነብር። ዝገርመኩም፣ ምናልባት ህያዋን ንበሃል፣ ብደገ እውን ህያዋን ይብሉና፣ ሰባት እውን ህያዋን ይብሉና፣ ንርእስና እውን ህያዋን ንብላ። ኣምላኽ ግን ምዉታት ዝብለና፣ ምሕረት ንምግባር ዝተዓጸና፣ ምናልባት ሰላም ንምብሃል ግርህ ኢልና ሰላም ንምብሃል ዝተዓጸና ክንከውን ይከኣል እዩ። መጽሓፍ ቅዱስና ግን ምስ ተኣከብኩምሲ ኣብ ክንዲ ሓድነት፣ ኣብ ክንዲ ሓይሊ፣ ኣብ ክንዲ ፍቕርሲ ምፍልላይ ከም ዘሎ ኣብ ማእከልኩም ስሰምዕ ኣለኹ። ብኸፊል ከኣ ኣሚነዮ ኣለኹ። ነገር ግን ኣብ ማእከልኩም ሻራ ክኸውን ብግዲ እዩ፣ እቶም ቅኑዓትኩም ምእንቲ ክፍለጥ። ዝገርመኩም፣ ቅኑዓት ከመይ ጌርና ንፈልጦም? ቅኑዓት ከመይ ጌርና ንፈልጦም መስለኩም? ሻራ እንተሎ ኮይኑ፣ ቅኑዓት ኣብ ሻራ ግደ ስለ ዘይወስዱ፣ ኣብ ሻራ ኣብዚ እውን የለውን፣ ኣብቲ እውን የለውን፣ ወገን ኣምላኽ ስለ ዝኾኑ በዚ ንፈልጦም። የሱስ ክርስቶስ ጎይታ እዩ። ኣብ ወላ ሓደ ኣይህልውን እዮም። ኩሉ መዓልቲ እቲ ዓቢ ስእሊ እሞ ይረኣዮም፣ ክሕብሩ ንሓድን እዚኦም ዝጽዕሩ ኣሕዋተይ። እምበኣር ቅዱሳን፣ ዲያብሎስ ከይጻወተልና ምእንቲ፣ ዲያብሎስ ሻራ ልኢኹ፣ መጽሓፍ ቅዱስና ንሰብ ቆሮንጦስ እዚ ኩሉ መንፈሳውያን እናኾኑ ከለዉ፣ እዚ ኩሉ ብልሳን ይጽልዩ፣ መዓት ዝተፈላለየ ውህበታት መንፈስ ቅዱስ ኣብ ማእከሎም ኦፕሬት እናገበረ ከሎ፣ ኣብ መንጎኦም ግን ሻራ ነይርዎም። ዲያብሎስ ዝጥቀመሉ ብዙሕ ዝዓይነቱ ታክቲክ ኣሎ። ምናልባት ብዙሕ ክዛረበሉ ሎማዓንቲ ኣይደልን እየ፣ ግን ንእሽተይ ክዛረብ ብዛዕባ ሓደ ቁሩብ ነገራት እንዲ ክዘራረብ፣ ግን መጀመርታ ከልዕላ ዝደሊ ግን ስልጣን ይንዕቁ ማለት እዩ። መንፈሳዊ ስልጣን። ሕጂ ስልጣን ኩሉ ናይ መን እዩ? ናይ ኣምላኽ እዩ። ዝገርመኩም፣ በጋጣሚ እዚኣ ስለ ዝኾነት፣ ከምቲኣ ስለ ዝኾነት ክመስለና ክእል እዩ። ግን ኣምላኽ ዘይቆጻጸሮ፣ ካብ እግዚኣብሔር ሞሊቑ ዝኣቱ ሰብ የለን። ኢንፋክት፣ ወላ እንተፈተና፣ ወላ እንተደለና ክንኣትዎ ኣይንኽእልን። ዝገርመኩም፣ ክንወፅእ እንተበልና ገለና ከም ምውፃእ ሲ ኣይከኣልን። እግዚኣብሔር ዝገርመኩም ባዕሉ ተዘይፈቒዱ ኣምላኽ ከይፈቐደሉ ከማን ገርመኩም ናብዚ ቤት እዚ ክኣቱ ዝኽእል የለን። ምሕረት ክወሃበካ ኣለዎ። ኣሽንኳይ ከተገልግል፣ ኣሽንኳይ እዚ ክትገብር እግዚኣብሔር፣ ኣነ ባዕለይ ምስክር ይገርመኩም፣ ብዘይ ናይ እግዚኣብሔር ምሕረት ናብዛ ገዛ ክኣቱ ኣይክእልን እየ። ብገለ ትዕንቀፍ ርኢኹም ዶ ኣለኹም? ዋላ እናደለኻ ከለኻ ማዕጾ ኣበየካ፣ ኣብ ደገ ትዕንቀፍ፣ ናብ ካልእ ትኸይድ። ሓንሳብ ሓንሳብ ገሊኡ ሰብ ኣሎ ንምምጻእ እናደለየ ዘይመጽእ። ብዙሓትሲ ነቲ መገዲ ዘርእየና መን ክብሉ እዮም ኢሉ መጽሓፍ ቅዱስ። ምኽንያቱ ደገ ክዕጸወና፣ እግዚኣብሔር ምሕረቱ እዩ ናብ ቤቱ ዝስሕበና ኣሕዋት። እምበኣር ቅዱሳን፣ ስልጣን ኩሉ ናይ እግዚኣብሔር ስለ ዝኾነ፣ ዲያብሎስ ቀደም ክወድቕ ከሎ እንታይ ኮይኑ ወዲቑ መስለኩም? ከም ገለ እግዚኣብሔር ልዕሊ ኩሉ ጽቡቕ ገይሩ ምስ ሰርሖ፣ ልዕሊ ኩሎም መላእኽቲ ምስ ወቀቦ፣ ጽቡቕ መልክዐኛ ገይሩ ምስ፣ ዲያብሎስ መልክዑ ጽቡቕ እዩ። መጽሓፍ ቅዱስ ከምኡ እዩ ዝብል። ምስ ኣማዕረጎ፣ ዳሕራይ ግን ናብ እግዚኣብሔር ገጹ ሲ ክንዕቆ ጀሚሩ። ደሓር እንታይ ኢሉ? ማዕረ፣ ዳርጋ ማዕረ እኳ ኢና ክብል ጀሚሩ። ደሓር እንታይ ኢሉ? ከምቲ ናቱ ኣነ እውን ንዝፋነይ ኣብ ማእከል ከዋኽብቲ ክገብሮ እየ ኢሉ ክስገደሉ ምስ ደለየ፣ እግዚኣብሔር እንታይ ኢልዎ? ኣይፋልካ፣ ንስኻስ ትድርበ ደኣ ናብቲ ማዕሙቕ ኢሉ ደርብይዎ። ሎሚ ኸዓ ኣሕዋተይ፣ ሎሚ ኣሕዋተይ ከዘክረኩም፣ ኣሕዋት፣ ኣሓት ኩላና፣ ስልጣን ኩሉ ናይ እግዚኣብሔር እዩ። ዝገርመኩም፣ እንተ ደኣ ስልጣን ክብል ከለኹ መንፈሳዊ ስልጣን ይኹን፣ ኣብ ደገ ዘሎ ስልጣን ይኹን፣ ናይዚ መንግስትና፣ ሕጂ ሎሚ ዘለናዮ መንግስቲ ሰበ ስልጣን ኣለውና። እግዚኣብሔር ከይበሎም ክንጽሊ፣ ንሕና ክንጽሊ ተራና እዩ። ኣምላኽ ከኣ ይሸይም። ነገር ግን ብፍላይ ኣብ ቤት እግዚኣብሔር ግን ስልጣን ኩሉ ናይ እግዚኣብሔር እዩ። እታ ቤቱ ናቱ ስለ ዝኾነት፣ እታ ማሕበር ዋናኣ ማንም ዋና ይብላን ኣሕዋተይ። ሎሚ እውን ዋናኣ ክርስቶስ እዩ። ከምዚ ኢሉ መጽሓፍ ቅዱስና። ምስ ናይዚ ኸኣ እዚኣቶም ከምኡ ገይሮም ብሕልሞም ንስግኦም የርክስዎ ኢሉ ይሁዳ 8 ክዛረብ ከሎ፣ ንጎይትነት የቃልሉ፣ ንማዕርጋት ክብሪ እውን እንታይ ይገብሩ? ይጸርፉ። ሕጂ እንታይ ክብል ደልየ ይመስለኩም ብሩኻት? ኣብ መንጎ ሰብኣይን ሰበይትን፣ ብቤትና ክንጅምር። ኣብ መንጎ ሰብኣይን ሰበይትን፣ ሰብኣይ መጽሓፍ ቅዱስና ኣብቲ ፋንክሽን ሰብኣይ እዩ ርእሲ። ዘመንና ፌሚኒስት ሙቭመንት ዝበሃል ኣሎ፣ ሰሚዕኹም ኣለኹም። ዘለናዮ ዓዲ ኢንፋክት ብብዙሕ ነገር ዳርጋ ንሰበይቲ ልዕሊ ኢሉ ኣቢሉ ዘውፅእ ኣየር ኢና ዘለና ማለት እዩ። ማዕረ እዩ ብኹሉ ነገር፣ ነገር ግን እግዚኣብሔር ግን ደረጃ ስልጣን እንታይ ገይርዎ ኣብ ቤት ማለት እዩ? ሰብኣይ እዩ ርእሲ ሰበይቲ። ንናይ ሰብኣይ ስልጣን ዝንዕቕ ንመን እዩ ዝንዕቕ ዘሎ ማለት እዩ? ንእግዚኣብሔር እዩ ዝንዕቕ ዘሎ። ኣብ ቤት እግዚኣብሔር ሎሚ ኢንፋክት ተዛረቡ ደስ ይብለኒ። ቅዱሳን እዚ ስለ ዘይገበሩ፣ ሰብኡትክን ናይ ዓመፅ መገዲ ስለ ዘይከዱ፣ ከምቲ ኣብ ዓለም ዝገብርዎ ስለ ዘይገበሩ፣ ነቲ ስልጣኖም ከተናሽውኦ ከለኽን ንናቶም ስልጣን ናቶም ኣይኮነን፣ ባይዘወይ ናይ እግዚኣብሔር ስልጣን እዩ። ኣብ ቤት ሰብኣይ ርእሲ ሰበይቲ እዩ። ፈቲና ስለ ጎይታ ክንብል ክንቅበሎ ይግባኣና። ንዓሓት ካብ ልበይ ኮይነ ይመኽረክን፣ ስለ ጎይታ ክትብላ ስልጣን ኩሉ ናይ መን እዩ? ናይ እግዚኣብሔር እዩ። እግዚኣብሔር ከምኡ ንምንታይ ሰሪሕዎ ኢሉ ዝካታዕ ሰብ ተሎ ኮይኑ ከዓ መጽሓፍ ቅዱስና ገልዒ ኢሉ ይጽውዖ። ኣይፈልጦን እየ ኣነ እንታይ ከምኡ ንገበር እግዚኣብሔር። እግዚኣብሔር ግን ክሰርዕ ከሎ ሰበይቲ እያ ንመን ተፈጢራ? ንሰብኣይ። ሰበይቲ ኣብ ቤታ እንታይ እያ? ሓጋዚት ሰብኣያ፣ ደጋፊት ሰብኣያ። መጽሓፍ ቅዱስ ከምኡ እዩ ዝብል። ኣብ ቦታኣ እንድሕር ኮይና ሰበይቲ የጸብቐላ። ዝገርመኩም ኣብታ ቦታኣ ደው እንድሕር ኢላ ክብሪ ናይ እግዚኣብሔር ትገልጽ። ኩለን ኣሓትና ካብ ልበን ንክርስቶስ ክገልጾ እንድሕር ዝደልያ ኮይነን፣ ካብ ልበን ናይ ክርስቶስ ህይወት ንክርስቶስ ክብ ከብልኦ ዝደልያ፣ ንሰብኣየን ኣብ ልዕሊኤን ጽቡቕ ገይረን ከሰልጥንኦ ከለዋ ንክርስቶስ ከበብልኦ። ምናልባት ንክርስቶስ የኽብሮ ኣለኹ ኢለን እንተ ደኣ ንሰብኣየን ከናሽውኦ ጀሚረን፣ ከምቲ ቃል ኣምላኽ ዓንተ ብዛዕባ ርእሰን እምበር ብዛዕባ ክርስቶስ ኣይኮነን። ብዛዕባ ክብረተን እምበር ብዛዕባ ክብሪ ክርስቶስ ኣይኮነን። ስለዚ እምበኣር ሎማዓንቲ ኣሓት፣ እግዚኣብሔር ኣብ ቤት ንኹላህና በቦታና ሂቡና። ስርዓት ዝገርመኩም ኣምላኽና ኣምላኽ እንታይ እዩ? ኣምላኽ ስርዓት። ኣብ ቤት እግዚኣብሔር ስርዓት ኣለዎ ማለት እዩ። ዘመን መሳፍንቲ ይኮነን። ኣብ ቤት እቲ ሓደ ከም ዝገብር፣ እቲ ሓደ ከምቲ ይገብር። እዚ ኬኦስ ዝብልዎ ኣብዛ ዓዲ ኣምላኻዊ ስርዓት ኣይኮነን። ንኣምላኽ ክብሪ ኣየምጽእን እዩ። ንደቅና ጽቡቕ ኣርኣያ ኣይኮነን። ናይ እግዚኣብሔር ክብሪ ኣብዚ ምድሪ እዚ ኣይገልጽን እዩ ኣሕዋተይ። ኣብ ቤትና ኩሉ ሰብ ኣብ ቤቱ እንታይ ይኹን? ይገዛእ። ኣብ ቤቱ ስርዓት ኣለዎ። ስርዓት ኣለዎ። ንኣምላኽ ስለ እንፈርሆ ንሰብኣይና ንግዝኦ። ንኣምላኽ ስለ ነፍቅሮ ንፈርሆን ንሰበይትና ነፍቅራ። ስርዓት ኣምላኽ ቅዱስ እዩ። ንልቢ እንታይ ይገብሮ? እዚ ስርዓት ኣምላኽ እዩ ዝነግረኩም ዘለኹ። ስርዓት ኣምላኽ ናይ ብሓቂ ንቃል ኣምላኽ ደስ ዝብሎ እንታይ ይኾን ምስለኩም? ገና ክሰምዖ ከሎ ከማን እስከ ኣንስቲ እልል በላ እስከ ጎይታ ይባረኽ። እልል ዶ ትብላ? ዋይ። ኣይወሓጥክና እንዲኽን። በለ ጸኒሕክን ክትውሕጣ ኢኽን ደሓን። ምኽንያቱ ስርዓት ኣምላኽ እንታይ እዩ? ስርዓት ኣምላኽ እንታይ እዩ? ቅዱስ እዩ። እግዚኣብሔር ከምኡ ዝበለናስ ንዓና ንሰናይና እዩ። ብሓቂ ቦታና ርእዩ እምበር ነቲ ሓደ ማዕረ ኢና። ገርመኩም ሰብኣይን ሰበይትን ማዕረ እዮም። ሰበይቲ ትነዓቕ ኣይበልኩን። ነገር ግን ስልጣን ግን ኣብ ቤት እውን ስልጣን ክህሉ ከሎ፣ ስለዚ ድማ መጽሓፍ ቅዱስ እንታይ ኢሉ መስለኩም? ይሁዳ ገሊኣቶም ክዛረበሎም ከሎሲ ብሕልሞም ብስግኦም ንጎይትነት የቃልሉ፣ ንማዕርጋት ክብሪ እውን ይጸርፉ። ገሪምዎ እኮ እዩ። ልክዕ ዲያብሎስ ከምኡ እዩ ገይሩ። ዲያብሎስ ከምኡ እዩ ገይሩ። ትሕት ኢልኩም ተሪኢኹሞ ብዛዕባ ዲያብሎስ ዝዛረብ። ምኽንያቱ ንጎይትነት የቃልሉ፣ ንማዕርጋት ክብሪ እውን እንታይ ይገብሩ? ይጸርፉ ኣለዉ። ንሰብኡትክን ክትናሽዎም ከለኽን እንድዒ መላእኽቲ ከማን እንታይ እዮም ዝገብራ? ምኽንያቱ መጽሓፍ ቅዱሳዊ ኣይኮነን፣ ኣምላኻዊ ኣይኮነን። ዳሕራይ ድማ ብድሕሪኡ እውን ኣብ ቤት ጀሚሩ ኣብ ቤት እግዚኣብሔር ከኣ ምሳና ዘገልግሉ ኣሕዋትና ንጉይትነት ርኢኹም ንዕኦም ኣይኮንና ንግዝኦ። ንመን ኢና ንግዝኦ? ንጎይታ። ወላ ኣብ ዕዮና ከማን ኣብ ስራሕና ከም ንጎይታ ኢና ነገልግል። ዝገርመኩም ናይ ሓቂ ወንጌል ተረድኦ ሰብ ኣብ ገዝኡ ኣብ ስርሑ እኳ እንታይ ይገብር? ክሰርሕ ከሎ ሓንሳብ ሓንሳብ ሓለቓኻ ኣይፈልጥን ኣብ ዘለናዮ ስራሕ ተስራሕና ከይንፈትዎ ንኽእል ኢና፣ ግን ንጎይታ ኢና ንእዘዞ። ንጎይታ እናረኣና እምበር ነቲ ሓለቓ ኣይኮንናን። ኣቱም ባሮት ኢሉ ሎም ባሮት የለውን። ለምንታይ ኢና ኩላህና ሰራሕተኛታት ክንከውን ንኽእል ኢና? ከም ንጎይታ ጌርኩም እንታይ ግበርዎ? ተገዝእዎ። ጴጥሮስ ክዛረብ ከሎ ልክዕ ሴም ኣብቲ ክፍሊ ብዛዕባ ዲያብሎስ ቅድሚ ምዝራቡ ምናና ግዳ ኢሉ ነቶም ብርኹስ ትምኒት ደድሕሪ ስጋ ዝኸዱ ንጎይትነት ከኣ እንታይ ዝገብሩ? ዝንዕቁ ደፋራት ፈተውቲ ርእሶም ንኽብርታት ከ እንታይ ይገብሩ? ክጸርፉ እንታይ ዘይገብሩ? ዘየንቀጥቅጡ። ብዙሕ ግዜ ገርመኩም ኣብ ደገ ንፖሊስ ገለ እንድሕር ኢልካዮ ትፈልጥ ኢኻ። እንታይ ኢኻ ትኸውን? ፖሊስ ስልጣን ስለ ዘለዎ እንድሕር ገለ ኢልካዮ ባዕልኻ ኣብ ሽግር ኢኻ ትኣቱ። ተረዲኹምኒ? ዝበለጸ ምክብባር ክህሉ ዝግብኦ ግን ኣብ ቤት እግዚኣብሔር እዩ። ኣብ ቤት እግዚኣብሔር ዝበለጸ በዓል ስልጣን ኣሎ። ዝበለጸ ኸ ኣብ ደገስ እኮ ምናልባት ፖሊስ ዳሕራይ እንድዒ ክምሕረካ ድዩ ሕጊ ድዩ ክምሕረካ? ኣብ ቤት እግዚኣብሔር ግን ቀደሙ ዲያብሎስ በዚ ከምዚ ወዲቑ ኣሕዋተይ። ምሳና ምስ ዘለዉ መገላግልትና ንሕና ብውሽጥና እንታይ ንሓስብ ብዘርእስና ብዘይገድስ ግን ንመን ኢና ንእዘዞ? ንጎይታ። ንጎይታና እምበር ንዕኦም ኣይኮነን። ንጎይታ ክብሪ ከምጽእ ትደሊ ንጎይታ ነቲ ምስኡ ዘሎ ሓዊ ይእዘዞ የኽብሮ። ንሓፍቱ ይእዘዛ፣ ንሓፍታ ትሰምዓ። ከምቲ ዝበልኩም ዓንተ ወይ ግን ጳውሎስ እንታይ ኢሉ? ከምቲ ብዛዕባኦም ብዙሕ ሰዓት ዝበልኩኹም ሕጂ እውን እናበኹ ክብል ኣለኹ። ብዙሓት ጸላእቲ መስቀል ኮይኖም ኣለዉ፣ ኮይኖም ይመላለሱ ኣለዉ። ኣምላኾም ከብዶም ኢሉ ቀጺሉ፣ ክብረቶም ከዓ ኣብ ነብሮም እዩ። ዝገርመኩም ብዛዕባና እንድሕር ኮይኑ፣ ኣገልግሎትና ብዛዕባና እንድሕር ኮይኑ፣ ንሕና ምእንቲ ክንሽየም፣ ንሕና ፍሉጣት ምእንቲ ክንከውን እንድሕር ንቃለስ ኣለና ኮይና ደኺምና ኣለና። ሓደ ካብ እግዚኣብሔር ክብሪ፣ ካብ እግዚኣብሔር ሞጎስ ኣይንረኽቦን። ካልኣይ ድማ ንማሕበር ማእኸል ድማ እንታይ የምጽእን እዩ? ሓድነት ኣየምጽእን እዩ። ምጉጅጃል የምጽእ፣ ሻራ የምጽእ፣ ምፍልላይ የምጽእ። ሓጢኣት ከዓ እዩ ኣሕዋተይ። ኣብ ቤት እግዚኣብሔር ሻራ ከይመጽእ ምእንቲ ምሳና ንዘለዉ መገላገልትና ነኽብሮም፣ ድምጾም ንሰምዕ። እንታይ ይብሉ ኣለዉ? ንእዘዞም። ንሓድሕድና እዙዛት ኩኑ፣ ንተኣዛዘዝ ማለት እዩ። ሓደራኹም ኣብ ቤት እግዚኣብሔር እዚ ነገር እዚ ክረአ፣ ኣምላኽ ክኸብረሉ ምእንቲ ንሓድሕድና ክንሰማማዕ ክንእዘዝ ይግባኣና። እምበኣር ምፍልላይ ጠንቂ ኣለዎ። ጠንቂ ምፍልላይ ኣብ ማሕበር ኣምላኽ፣ ዳሕራይ ብዙሕ ምሳሌ ክህበኩም እየ፣ ቅልጥፍ እንዳበልኩ ታሪኽ እውን ከምጻልኩም እየ። ከምቲ ዝሓለፈ እዋን ዝረኣናዮ፣ ኣብ ቤት እግዚኣብሔር ጉጅለ ክምስረት ዝጅምር መጀመርታ ወገንነት ምሓዝ እዩ። ኣብ ማእኸል ማሕበር ነናይ ገዛእ ርእስና ጉጅለ ንገብር እሞ ነናይ ርእስና ክቢ ንገብር። እዚ ክቢ እዚ ክገርመኩም ሓንሳብ ሓንሳብ ብደገ መጺኡ ሰብ ከማን ኣብ ማእኸልና ክኣቱ ይሽገር። ምኽንያቱ ገሊና ናይ ጳውሎስ ኢና፣ ገሊና ናይ ኣጵሎስ ኢና፣ ገሊና ኸዓ ናይ ኬፋ ኢና፣ ገሊና ኸዓ ናይ ክርስቶስ ኢና። እሱ ኣበይ ከም ዝኣቱ ይሽገር። ናብ ናይ ጳውሎስ ዶ ክኸይድ፣ ናብ ናይ ኬፋ ዶ ክኸይድ ኢሉሲ ይውጠር። ኩላህና ኣብ ሓደ ነርና ተንኸውን ንኽኣቱ እንታይ ምኾነ ምስልኩም? ኣይምሽገርኒ። ግን ኣብ ማእኸልናስ ገለ ባዕልና እንሰርሖ ኣሎ። ባዕልና ብገለ ተኣሊሙ ዝተሰርሐ ኣሎ። ገለ ገለ ጉጅለ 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 ጉጅለና ክርስቶስ ይኹነልና ኣሕዋተይ። እንታይ ማለት እየ? ሓቢርና ኣይንጸሊ፣ ሓቢርና ኣይንዘምር፣ ሓቢርና ኣይነምልኽ፣ ሓቢርና ኣይኮንኩን ዝብል ዘለኹ። ነገር ግን ኩሉ መዓልቲ ክፉት ኣእምሮ ይሃልወና። ኣብ ታሪክ ተራእዩ፣ ዳሕራይ እውን ክነግረኩም እየ። ዲያብሎስ ግን ኩሉ መዓልቲ ክጥንቀቐሉ ዝግብኣና ብዓሌት እውን ክኣትወና ክፍትን ይኽእል እዩ። ደቂ መን ድሕሪ ባይታና ርእዩ ወይ ድማ ደቂ መን ኢና ንሕና? ኣብ ቤት እግዚኣብሔር ምስ መጻና ንሕና ሓድሽ ፍጥረት ኢና። እቶም ብክርስቶስ ዘለዉ ኩሎም እንታይ ምሶም? ሓድሽ ፍጥረት እዮም። ብዘሎ ኩሉ እንታይ ኮይኑ ኣሎ? ሓሊፉ። ኩሉ እንታይ ኮይኑ? ሓድሽ ኮይኑ ይብለና መጽሓፍ ቅዱስ። ቅዱሳን፣ ዲያብሎስ ግን ገለ ኣብ ማእኸልና ንዓና ዘይኮነ ክንመሃረሉ እየ፣ ንዓና ጥራይ ዘይኮነ ኪኖ ንሕና ኣብ ማእኸልና ከምኡ ዝበሃል ሰሚዐ ይፈልጥን እየ። ግን ሰይጣን ምእንቲ ከይብለጸልና ውዲቱ ግን ክንስሕቶ ይግብኣና፣ ክንፈልጦ ግን ይግብኣና። ኣብ ካልኦት ክኸውን ተርኢናዮ ዲያብሎስ ንዓና እውን ክፍትነና ይኽእል እዩ። ብፍልጠት ትፈልጡ ኢኹም፣ ሓንሳብ ሓንሳብ ምሁራት እንተ ደኣ ኮይኖም ገለ ኣሕዋትና ቁሩብ ምልጽ ኢሎም በይኖም እንታይ ይኾኑ ምስልኩም? ከምዚ ንምቕራቦም ከማን ትስእን፣ ንምቕራቦም ትስእን፣ ወይ ድማ ገለ ሓበራዊ ገለ ነገር ተለዎም ኮይኑ ናይ ገዛእ ርእሶም ክቢ ይፈጥሩ። ድሓር እቲ ካልእ ሰብ ኮምፕሌን ክገብር ከሎ ዝሰምዖ፣ እሳቶም በይኖም እንድዮም ኮይኖም። ምናልባት ገለ ኣብ ሶሳይቲስ ገለ ስቴተስ ተለና ኮይኑ፣ ትምህርቲ ድዩ ስልጣን ድዩ ኣይፈልጥ እንተለና ኮይኑ፣ ገለ ክፈልየና ይፍትን እሞ ይጅምር እዩ እሞ ክንጥንቀቐሉ ይግባኣና። ወይ እውን ምርዳእ መጽሓፍ ቅዱስ እውን ክፈልየና ይፍትን። ብዛዕባ እዚ ብዙሕ ክዛረብ እየ ዳሕራይ። ኣብ ዘመንና ብፍላይ ኣብ ፈቐድኡ ንሰምዖ ስለ ዘሎ፣ ሎሚ ኣሕዋተይ ኣነን ንስኻትኩምን ሰይጣን ከይብለጸልና ውዲቱ ክንስሕቶ ኣይግባኣናን እዩ። ንኣሕዋትና ክንደፍኦም ኣይግባኣናን እዩ። ከማና ዳግም ዝተወልዱ፣ ከማና ዝደሓኑ ንእሽተይ ፍልልይ ስለ ዘለዎም ኣይናህናን እዮም እናበልና ንደገ ገጽና ኣሕሊፍና ክንህቦም ኣይግባኣናን እዩ። ስለዚ ማሕበር ኣምላኽ ናብ ኣብ ማእኸልና ኾነ ኪኖና ኾነ ኣምላኽ ኣምላኽና ኣምላኽ ሓድነት እዩ። እስከ ንጎይታ ክብሪ ሃብዎ። ኣምላኽ ሓድነት ስለ ዝኾነ እግዚኣብሔር። መጽሓፍ ቅዱስናስ ከምዚ ኢሉ ገርመኩም። ኣብ ግብሪ ሃዋርያት ምዕራፍ 15 ምፍልላይ ኮይኑ ግዝረት ዝበሃል ነገር ይመጽእ። ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተ ዘይተገዘርኩምሲ ክትድሕኑ ኣይኮነልኩምን ኢሎም መሃርዎም ብለና። እንታይ ኢሎሞም ሕጂ? ናብ ኣንጾኪያ መጺኦም እንታይ ኢሎም ምሂሮም? ናብቶም ቤተ ኣሕዛብ ከይዶም ግዝረት ከየድልየኩም እዩ፣ ቅድም ኣይሁድ ክትኮኑ ኣለኩም፣ ደሓር ስርዓት ክትሕልዉ ኣለኩም፣ ብድሕሪኡ ኢኹም የሱስ ተቐቢልኩም ዳግም ትውለዱ ኢሎም ምፍልላይ ኮይኑ ባእሲ ኮይኑ ብለና። ዝገርመኩም እዚ ትምህርቲ እዚ ክሳብ ዳሕራይ ነይሩ፣ ሕጂ እውን ኣሎ። ዝገርመኩም ከፍ ኢሉ ኣሎ ሕጂ እውን። ክሳብ ዳሕራይ እውን ኣብ ገላትያ ጳውሎስ ጽቡቕ ገይሩ ቻለንጅ ዝገብሮ። ኣብ ገላትያ ክጅምር ከሎ ጳውሎስ ብዛዕባ ርእሱ ክዛረብ ከሎ ንሰብ ከሐጉስ ዝደልስ ባርያ ክርስቶስ ኣይኮንኩ ኣይምኾንኩም ምስ በለ ትሕት ኢሉ ሽዑ ከዓ ካብቲ ንሕና ዝመሃርናኩም ትምህርቲ ካልእ ምህሮ ዝምህር መልኣኽ እውን እንተኾነ ካብ ሰማይ ኢሉ ንሱ እንታይ ይኹን ኢሉ ውጉዝ ይኹን ኢሉ። ዳሕራይ ቀጺሉ ኣብ ምዕራፍ 2 ክትከዱ ከለኹም ክጅምር ከሎ ከምዚ ኢሉ ገለ ካብቶም ኣዕኑድ ድመስሉ ሲ ገለ እኳ ይገስኹለይ ምስ በለ ኣብ ኣንጾኪያ ከዓ ኬፋ እንታይ ኮይኑ ነበረ ብለና ተኸሲሱ ነበረ እሞ ኣነ ከዓ ፊት ንፊት ተቃወምክዎ ይብል። ምኽንያቱ መቃወሚየይ ከዓ ኢሉ ቅድም ሓቢሩ ምስቶም ኣሕዛብ በልዕ ነይሩ፣ ግን ካብ ያዕቆብ ግን ገለ ኣሕዋት ካብ ይሁዳ ምስ መፁ ግን ርእሱ ፈለየ። ምስኣቶም ባርናባስ እኮ ከይተረፈ ምስ ተገበረ ብለና ተገበዘ። ሕጂ እቲ ትምህርቲ ናይ ምንታይ እዩ? ሕጂ ቅድም ኣይሁድ ክኾኑ ኣለዎም። ኣይሁድ ምስ ኣሕዛብ ሓቢሮም ክበልዑ ኣይክእሉን እዮም። ጳውሎስ ግን ቀጺሉ እንታይ ይብለና? ቲቶስ እኳ እንታይ ክነሱ? ጽርኣዊ ክነሱ እንታይ የድልዮም? ግዝረት ምግዛር የድልዮም። ድሒኑ ኣገልጋሊ ኮይኑ። ሕጂ ኬፋ እንታይ ገይሩ ተራእየልና? እዚ ትምህርቲ እዚ ኣፌክት ስለ ዝገበሮ ፈሪሁ ማለት እዩ። ኣብ መጨረሻ እውን ንዕኡ ጠቒስዎ ኣሎ፣ ዳሕራይ ክጠቕሶ እየ። ነገር ግን ትምህርቲ እውን ንባዕሉ ማለት እዩ ኣሕዋተይ፣ ልብና ክሰፍሕ ኣለዎ። ኣምላኽና ኣምላኽ ሓድነት እዩ። እዚ ማለተይ ዶክትሪንና ንግደፍ ይብል የለኹን፣ ስነ መለኮትና ንግደፍ ይብል የለኹን፣ እቲ ጽሩይ ትምህርቲ ንሕደጎ ይብል የለኹን። ግን ልብና ግን ሰፊሕ ክኸውን ይግብኦ። ንምድፋዕ ዘይኮነሲ ንምሕቋፍ ድልዋት ክንከውን፣ ንምርዳእ። ነቶም ዝወደቑ ኣተንስእዎም፣ ነቶም እግሮም ወለል ዝበሎም ከተግበሮም እዩ ዝብል። ኣበርትዕዎም። ዝገርመኩም ኣብ ገለ ዝተጋገዩ ኸ ካብ ናብ መገዲ ምለስዎም። ሕጂ ንሓውኻ ሓቂፍካ ኢኻ እምበር ኣይተጽድፎን ኢኻ። እዚ ሎሚ ዝግበር ኣብ ፈቐዱ ዘሎ ትምህርቲ ንኣሕዋትና ዘባርር ክንጥንቀቐሉ ግባኣና። ንኣሽቱ ዝመስል ነገራት ክፈላልየና ዘይግብኦ ከም ንጸላእቲ ክንቆጽሮም ኣይግባኣናን እዩ። ብፍላይ እኮ ከነረድኦም እናኸኣልና ማለት እዩ። ናብ ባእስን ናብ ክርክርን ናብ ጽልእን ዝኸይድ ታሪክ ክርእኩም እየ። ቀደም ብዙሓት ኣሕዋትና ተፈላልዮም ሲ ዓብዪ ፍልልይ ኣምጺኡ እዩ ብሰንኪ ጥንቃቐ ዘይምህላው። ሎሚ እውን ንሕና ክንጥንቀቐሉ ንሕና ባዕልና ሎሚ ንኣሕዋትና ንምኽሳብ ንሓድነት ንቃል ኣምላኽ ኣይነመሳምሶን፣ ንሓድነት ግን ርእስና ክንህብ ይግባኣና። ንቃል ኣምላኽ ኣብቲ ቃል ኢና ደው ንብል፣ ግን ክንሓቁፍ ግን ድልዋት ክንከውን ይግባኣና። ምናልባት ንምፍልላይ ዘይወሓጠሎም፣ ንምፍልላይ ሻራ ዝደልዩ ኣብ መጽሓፍ ቅዱስና እኩያት ዓየይቲ ከ ኣለዉ። ሕጂ ንምፍልላይ ማሕበር ኣምላኽ ክትጎጃጀል፣ ክትቆራረጽ፣ ብትንትንትን ክትብል መጽሓፍ ቅዱስና ገሊኣቶም ብዛዕባ ርእሶም ዝጎዩ፣ ብዛዕባ ከብዶም ዝጎዩ፣ ብዛዕባ ክብረቶም፣ ብዛዕባ ተፈላጥነቶም ኣብ ቤት እግዚኣብሔር እናሃለዉ ከለዉ ኣጀንዳኦም ከመይ ገይረ ፍሉጥ ሰብ እኸውን፣ ከመይ ገይረ ይኸስብ ኣለዉ ኢለ ቢበልኩ ክርእየኩም ጸኒሐ። ሕጂ ኸኣ ሓንሳብ ሓንሳብ ድማ ዲያብሎስ ዝጥቀመሎም እኩያት ሰባት ኣለዉ። መጽሓፍ ቅዱስና እኩያት ዓየይቲ ኢልዎም። ንዕኦም ክጠቕሶም ከሎ ካልኣይ ጴጥሮስ ከምዚ ኢሉ ጳውሎስ ጴጥሮስ ጠቒስዎም ኣሎ። ክሳዕ ነቲ ተሻየጦም ጎይታ እኳ ክኽሕድዎ እዮም፣ ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ብዙሓት ድማ ብርኽሰቶም ክስዕብዎም እዮም፣ ብሰሮም እውን እታ መገዲ ሓቂ ክትጽረፍ እያ። ብስስዐ ብዘረባ ጥበራ ገይሮም መናገዲ ክገብሩኹም እዮም። ፍርዶም ካብ ቀደም ኣይዓርፍን እዩ፣ ጥፍኣቶምን ኣይድቅስን እዩ ይብለና። እምበኣር ኣሕዋተይ፣ ሓሳብ ኣምላኽ ሓድነት ማሕበር እዩ። ነገር ግን እቲ ሓድነት ከይሕሎ ጉጅለ ብጉጅለ ክንከውን ኣብ ማእኸል ማሕበር ከም ማሕበር ሻራ ዘምጽእ ኣሎ። ብዛዕባኡ ክዛረብ እየ፣ ገና መእተዊ እየ ዝዛረብ ዘለኹ፣ ክጎይ እየ፣ ግዜ ስለ ዝኸይድ ዘሎ። ካልኣይ ድማ ኣብ ማእኸል ማሕበር ኮነ ኪኖ ማሕበር እኩያት ዓየይቲ ኣለዉ። ነቲ ዕዮ ዘበላሽዉ፣ ነቲ ዕዮ ኮነ ኢሎም ምቁራጽ ክመጽእ፣ ምብትታን ክመጽእ ዝገብሩ ሰባት ኣለዉ። ምኽንያቱ ረብሓኦም ምእንቲ ከይጎድሎም። ገለ ዝጥቀምዎ ስለ ዘለዎም፣ እቲ ዝጥቀምዎ ምእንቲ ከይተርፎም ንሓድሕድና ዘዋቕዑና ሰባት ኣለዉ። ኣብ ማእከል ግን ብዛዕባ ርእሶም፣ ብዛዕባ ክብረቶም፣ ብዛዕባ ከብዶም፣ ብዛዕባ ዝንኦም እምበር ካልእ የብሎምን፣ ብዛዕባ ጎይታ የብሎምን። ስለዚ ናተይን ናትኩምን ከም ዝበልኩኹም ኣብ ማእከልኩም ሻራ ክህሉስ እቶም ቅኑዓትኩም ምእንቲ ክፍለዩ ብግዲ ክብል ከሎ፣ ሻራ ክኸውን ከሎ ንሕና ናይዚኦም ኣይኮንና፣ ናይቲኦም ኣይኮንና፣ ንሕና ወገን ኣምላኽ ኢና። ምኽንያቱ ሻራ እንታይ እዩ ዝገብረካ? ነቲ ቅኑዕ እንታይ ይገብሮ? ይፈልዮ። ከምታ ዓንቲ ዝጠቀስኩዋ ጴጥሮስ ባዕሉ ኬፋ ኣብ ገለ እዋን ተነቓኒቑ ብገለ ዝደፍእዎ ስለ ዝነበሩ ማለት እዩ። ኣብ ገላትያ እታ መልእኽቲ ባዕላ ክጽሕፋ ከሎ ጳውሎስ ሕጊ ዝበሃል ንሕና ሓራ ምዃንና፣ ግዝረት ኮነ ዘይግዝረት ገለ ግዛዕ ከም ዘይብሉ እሞ ካልእ ኣርዑት ክንስከም ከም ዘይብልና እዩ ዝዛረብ። ኣብ ገላትያ ምዕራፍ 6 ቁጽሪ 12 ክዛረብ ከሎ ብዛዕባ ጴጥሮስ ድዩ ወላ ብዛዕባ ካልእ ኣይመስልን፣ ኣይፈልጥን። ግን እቶም ንሰብ ብስጋ ባህ ከብሉ ዝደልዩ ኢሉ ዘበሉ ኩላቶም ምእንቲ መስቀል ክርስቶስ ከይስጎጉ ኢሎም ጥራዮም ክትግዘሩ ብግዲ ዝብልኹም ዘለዉ ኢሉ። ንሰብ ከሐጉስዎ ስለ ዝደልዩ፣ ጉይኦም ብዛዕባ ንሰብ ስለ ዝኾነ፣ ንሰብ ከሐጉስዎ ባህ ከብልዎ ስለ ዝኾነ ክትግዘሩ ይደልዩኹም ኣለዉ ኢሎም። ኣነ ግን ኢሉ ክጅምር ከሎ ባርያ ክርስቶስ ዝኾንኩሉ መገዲ ንሰብ ከሐጉስ ዝበሃል ሃቐና የብለይን ኢሉ። ቅዱሳን፣ ናተይን ናትኩምን ሃቐና ሎሚ እውን ገርመኩም፣ ካብ ሻራ ክንወፅእ እንተ ደኣ ኮይንና፣ ካብ ምፍልላይ ክንወፅእ እንተ ደኣ ኮይንና፣ ጥንኩናት ክንከውን እንተ ደኣ ኮይንና፣ ናህና ምልክቱ እንታይ ይመስል? ንሰብ ከነሐጉስ ዝበሃል ተልእኾ ናህና የለን። ክርስትያን ንሰብ ከሐጉስ ተልእኾ ኣይኮነን። ተልእኾና ንክርስቶስ ክነሐጉስ እዩ። ፉል ስቶፕ። ክርስቶስ ተሓጒሱ ዓለም ዘሎ ሰብ ይጉሃይ። ንዓናስ እኹል እዩ። ሓንትስ ክርስቶስ ጥራይ ይተሓጎሰልና፣ ሓንትስ ክርስቶስ ጥራይ ባህ ይበሎ። እምበኣር ምፍልላይ ዝመጽእ እኩያት ዓየይቲ ኣለዉ፣ ንሰብ ኢሎም ዝጎዩ ኣለዉ። ሳልሳይ ድማ እታ ቀዳማይ ዝረኣናያ ስጋውነት ቆልዑት ከ ኣለዉ ቤት እግዚኣብሔር። ኣብ ቤት እግዚኣብሔር እቶም መጀመርያ ነዊሕ ግዜ ጸኒሕና ከለና ብዘየገድስ ግን ከም ስጋ እንመላለስ ገና ቆልዑት ክንከውን ከለና እውን ሓደጋ እዩ። ስለዚ ጳውሎስ እንታይ ኢልዎ ንቲቶስ ክምህዶ ከሎ እንታይ ኢልዎ? ኣብ ማእከል ማሕበር እንተ ደኣ ሻረኛ ኣሎ ኮይኑ ነዚ ሻረኛ ኢሉ መጽሓፍ ቅዱስ እዩ ዝንብብ ዘለኹ ባይዘወይ ቲቶስ 3:11 ነቲ ሻረኛ፣ ሻረኛ ማለት መዋቕዒ፣ ዘረባ ዝመላልስ፣ ኣብ ማእከል ኣሕዋት ጽልኢ ዝዘርእ፣ ቤት ቤት እናኣተወ ክፋእ ዝዘርእ፣ ክፉእ ዓያይ፣ ካልእ መንፈስ ዘለዎ፣ እቲ ከም ዝኣመሰለ ጥፉእ ምዃኑ ባዕሉ ንርእሱ ኮኒኑ ንሓጢኣት ምግባሩን ፈሊጥካ ኢሉ ሓደ ሳዕን ክልተ ሳዕን ምስ መዓድካዮ ኣርሕቆ። ርኢኹም? ሻረኛ እንድሕር ኮይኑ፣ ሰብ መዋቕዒ እንድሕር ኮይኑ ኣብ ማእከል ኣትዩ ንማሕበር ኣምላኽ እንተ ደኣ ፍጹም ሓደጋ እዩ። እስከ ቅዱሳን ቋንቋና ጽቡቕ ይኹን። ኣሕዋትና ንምልጋም ንኹን፣ ንምፍቓር ምኽንያት ንኹን፣ ነቓዕ ንምዕጻው ምኽንያት ንኹን። ዝገርመኩም መንፈሳዊ ቁልዕነት ኣሎ፣ ክፉእ ዓያዪ ኸኣ ኣሎ፣ ግን ሻረኛ ኣሎ። ኣምላኽ እዚ ዝዛረቦ ዘለኹ ስለ ዝፈልጦ ነገር ስለ ግን ዲያብሎስ ሰይጣን ከይብለጸልና ውዲቱ ከይንስሕቶ ምእንቲ ማለት እዩ። ኣብ ገለ ከምኡ እንድሕር ርኢና፣ ሻረኛ ሰብ ተርኢና ንፈልጦ እሞ እንታይ ኢሉና ለዓንተወይ፣ እዚኣቶም እንታይ ግበርዎም? ተዓዘቦም፣ ኣስተብህለሎም። ሻረኛ ሰብ ተሪኢኹም ተዓዘብዎ። ነቲ ዓቢ ስእሊ ምኽሪ ኣምላኽ ረኣይዎ። ማሕበር ኣምላኽ ብሓድነት ክትነብር ጥራይ፣ ብሓድነት ፍጽምቲ ክትከውን እዩ። ሻረኛ ሰብ ኣብ ቤት እግዚኣብሔር ቦታ ይብሉ። ኢንፋክት ሻራ ዝበሃል ነገር ከምቲ ዝበልኩኹም ናይ ስጋ ግብሪ ስጋ እዩ። ምስ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ ትበልኩም ከምዚ ክንርኢ ከለና ጥንቆላ እኳ ተዘይሃለወ ማዕረ ጥንቆላ፣ ሓንሳብ ሓንሳብ ናይ ጥንቆላ መንፈስ ኢልና ንገንሖ መቸም እንባእስኸ፣ እንቕንእኸ፣ እንቁጥዓኸ፣ እነሻራኸ፣ ምፍልላይ፣ ዝርግርከ ንዑ መብዛሕትኡ ኣይንገንሖን ኢና። ማዕረኡ ግን ጥንቆላ እዩ። ዝገርመኩም ሻራ ማዕረ ጥንቆላ እዩ። ምፍልላይ ማዕረ ጥንቆላ እዩ። ሻራ ዝገብር ዘበለ ኣምላኻዊ ይኮነን። ሻራ ኣምላኻዊ ይኮነን ኣሕዋተይ። ስለዚ ነዚኦም ክዛረበሎም ከሎ ጳውሎስ ከምዚ ኢልዎም፣ እዚ ኸዓ ብሰሪ እቶም ባሮት ምእንቲ ክገብሩና ተጓሓልዮም። ዝጓሓለ ኢሉ ተጓሓልዮም ማለት እንታይ ማለት እዩ? ትግርኛ ሰልዮም ኣጽኒዖም ነቲ ቮልነረብል ነቲ ገርሂ ሰብ እዮም ዝረኽብዎ። ተገሪህካ ከለኻ ምንም ዘይፈለጥካ ከለኻ ተጓሓልዮም እተሓወሱና ንሳቶምን ነቲ ብክርስቶስ ዘለና ሓርነት ክስልዩ ዝኣተውና ኣሕዋት ሓሶት። ትፈልጡ ዲኹም? ኣሕዋት ሓሶት ዝበሃሉ ኣለዉ። ምናልባት ቃል ኣምላክ ክዛረቡ ይኽእሉ እዮም፣ ክዝምር ንኽእል ኢና፣ ግን መጽሓፍ ቅዱስ ኣሕዋት ሓሶት ይብሎም ኣሎ። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ንምባል ሓንሳእ እኳ ስግጥ ኣይበልናሎምን ትሪኦም ኣለኹም። ፈጺምና ኣይተነቃነቕናን። ወላ እኳ ተጓሓልዮም ተሓዊሶምና ኣገሪሆምና ነይሮም። ገሊኣቶም ዓንቶ ኣንቢበልኩም እየ፣ ነቶም ጉራሃት ይረኽብዎም ኢሉ። ሎሚ እምበኣር ገርህታት ክንከውን ጥራይ ይግባኣናኒ። ኣብ ማእከል ማሕበር ኮነ ብደገ ኮነ ብውሽጢ ብቴሌቪዥንኩም ዲኹም ብኢንተርኔትኩም ድዩ በዚ ድዩ ኣይፈልጦን፣ እንተ ደኣ ሰብ ሻረኛ ኮይኑ ተዓዘብዎ። ዝፈላለ እንድሕር ኮይኑ ንማሕበር ኣምላኽ ኣብ ሎካል ኣብ ዞባ ኹን ብሓፈሻ ኣምላኽና ኣምላኽ ሓድነት እዩ። ተሓዊሶም ኣብ ገለ እዋን ተጓሓልዮም ትሕውስ ተለውና ከይንፈልጦም ንኽእል ኢና። ኣብኡ ድማ እቲ ገርሂ ሰብ እዩ ዝጋገ። ስለዚ ድማ ኣምላኽ ዘልብመና ዘሎ ኣይፈልጦን። ሓደ መዓልቲ ኣብ ልብኹም ኣቐምጥዎ ክትጥቀምሉ ኢኹም። እግዚኣብሔር ሎማዓንቲ ኢሚነንት ዝኾነ ፕሮብሌም ክህልወና ክእል እዩ፣ ግን ሓደ መዓልቲ እግዚኣብሔር ኣቐዲሙ የለብመካ እሞ ኣብ ኩሉ ነገር ትልብም። ቅዱሳን ክልተ ነገር ክነግረኩም። ቅድም ኣብ ማእከል ማሕበር ውሽጢ ካብ ሻራ፣ ካብ ምፍልላይ፣ ገለ መለ ባክግራውንድ ዘለዎ ካብ ምፍልላይ ክንሕሎ ግባኣና። ንኹሉ ሰብ ክፉታት ክንከውን ግባኣና። ንኹሉ ሰብ ዓርኩ ክንከውን ከይንኸውን ንኽእል ኢና፣ ነገር ግን ንኹሉ ሰብ ግን ኣቬይለብል ክንከውን ይከኣል እዩ። ኩሉ ሰብ ዓርክና ከይከውን ይኽእል እዩ። ኩሉ ሰብ እናቱ ዓርኪ ኣለዎ። ኩለን ኣሓትና እናተን መሓዛ ኣለወን። ነገር ግን ንኹሉ ሰብ ከዓ ክሓቑፋ ድልዋት ክኾና ግብአን። ዕፅው ኣቢልና ናይ ገዛእ ርእስና ከምዚ ብጥቓና ክሓልፍ ከሎ ዳርጋ ጓና ከም ገብረን ጓና ከም ገብሮም ግና ኣምላኻዊ ዶ መስለኩም? ኣብ መንጎ ልቢ ክዕጾ እዩ። ደሓር ድማ ኣምልኾና ናብ እግዚኣብሔር ደበጽሕ። ተኣኪብና ክንጽልን ክንዝምርን ከለና እቲ እግዚኣብሔር ይሰምዓና ዶ መስለኩም ኣሕዋተይ? ካብዚ ዝጀመረ እምበኣር ሎማዓንቲ ካብ ማሕበር ውሽጢ ጀሚረልኩም ኣለኹ። ክትዕገሱኒ ኢኹም ቁሩብ ደቃይቕ። ካብኡ ቀጺሉ ድማ ማሕበራት ንሓድሕደን ኣብ ከተማ ዘላ ኣብ ሃገር ዘላ ራእይዋ ሕጂ። ንኣሽቱ ዝመስል ትምህርቲ ገሊኡ ሓደገኛ እዩ ትምህርቲ። ነገር ግን ወላ ሓደገኛ ትምህርቲ እናሃለዎም ከሎ ቃል ኣምላኽ ከየመሳመስና ክንሓቆፎም ይግባኣና። ንቃል ኣምላኽ ኣይነመሳምሶም፣ ግን ኣሕዋትና ስለ ዝኾኑ ከነረድኦም፣ ተነጋገሮም ከነረድኦም ብፍቕሪ ይግባኣና። ኣብቲ ራብዓይ ክፍለ ዘመን ዝነበረሉ ግዜ ክልተ ትምህርቲ ነይሩ። ኣታኒስዮስ ዝበሃሉ ኣርዮስን ዝበሃሉ ክልተ ሰባት ብታሪክ ትፈልጥዎም ኢኹም ምናልባት። እቲ ፍልልይ ኣብ መጀመርታ ንእሽተይ እዩ ነይሩ። ዳሕራይ ድማ ዳርጋ ክበጽሑ ምስ ደለዩ ሓደ ክኾኑ ንእሽተይ ምስ ተረፎም እቶም ሓደ ግሩፕ ምስ ጎዝ ዝበሃል ግዝኣት ይነብሩ ነይሮም፣ እቶም ሓደ ከዓ ምስ ሮም ነይሮም። እተን ሃገራት ንባዕለን ንሓድሕደን ስለ ዝተጋጨዋ ንሳቶም ንሓዋሩ እቲ ፖለቲካዊ ነገር ጸልይዎም ማለት እዩ። ክዕረቑ ኮይኖም። ምሳሌ ክብለኩም እየ፣ ንዓና ዝምልከተና። ዳሕራይ እውን ከብርሃልኩም እየ። ኣብ ማእከል ማሕበር ኣምላኽ ኣባና ኮነ ከማና ዝኣመሰሉ ናይ ክርስትያናት ዝተፈላለዩ ክፍልታት ፖለቲካ ኣትዩ፣ ገሊኦም ደገፍቲ፣ ገሊኦም ተቃወምቲ። ዘኣምላኻዊ ከይመስለኩም። ምስ ግዜ ሓደ ዓይነት እምነት ዝነበሮም ኮምፕሊትሊ ክፈላለዩ ከለዉ ክንሪኦም ንከኣል እዩ። ናይ ፖለቲካ ዝንባሌ ንዓይ ንዓኻትኩምን ካብቲ ሓቀኛ ናይ ሰማይ ጽዋዓ ክፈልየና ኣይግብኦን እዩ። ሓሳብ ኣምላኽ እግዚኣብሔር ዳሕራይ እውን ከም ዝበልኩም እየ፣ ብሓድነት ፍጹማት ክንከውን። እንሆ ኣሕዋት ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ኣብ ደገ ዘሎ ፖለቲካ፣ ኣብ ደገ ዘሎ ናይ ሕብረተሰብ ሶሻል ፕሬሸር ንዓይ ንዓኻትኩምን ካብቲ ናይ ክርስቶስ ፍቕሪ ሞት ኮነ ህይወት ዘሎ ኮነ ዝመጽእ መላእኽቲ ኮኑ ማንም ክፈልየኒ ከም ዘይኮነሉ ኣርጊጸ እፈልጥ ኣለኹ። ናይ ክርስቶስ ፍቕሪ፣ ናይ ክርስቶስ ኣምልኾ፣ ናይ ማሕበር ኣምላኽ ሓድነት ብምንም ብማንም ዝትካእ ኣይኮነን። እስከ ንጎይታ ክብሪ ንሃቦ። የሱስ ክርስቶስ ጎይታ እዩ። ንዓይ ንዓኻትኩምን ኩሉ ሻዕ ፖለቲካ ከናውጸና ክእል እዩ። ሶሻል ፕሬሸር ከናውጸና ክእል እዩ። ኣነ ንስኻትኩምን ግን እቲ ዓብዪ ስእሊ ናይ እግዚኣብሔር ክንሪኦ ግባእና። ኣምላኽና ኣምላኽ ሓድነት እዩ። ብድሕሪ ምፍልላይ ኩሉ ሻዕ ዲያብሎስ ኣሎ። ሉተር ክፍለ ከሎ ካብታ ዝነበረት ማሕበር ቅድሚ ምፍልላዩ ክጅምሩ ከለዉ 95 ቴሲስ ዝበሃላ ወይ ከዓ መዘራረቢ ነጥቢ ይምፅኡ። እተን መዘራረቢ ነጥቢ ጽሒፉ ዊተንበርግ ዝበሃል ቤተ ክርስቲያን ለጢፍዎ። ዝለጠፈሉ ምኽንያት እንታይ ይመስለኩም? በቲ እዋን እቲ ኩሎም እቶም ሰብ ብጉዳ ሓልፉ ነበሩ። ነቲ ጽሑፍ ከንብብዎ ኣይክእሉን ነይሮም። ኩሉ ሰብ ምሁር ኣይነበረን። እቶም ምሁራት ግን ገለ እንተ ደኣ ኣሎ ኮይኑ መዘራረቢ ይልጥፍዎ እሞ ተኣኪቦም ይዘራረቡ። ደሓር ሉተር ግን ነቲ ዝጸሓፎ ጽሑፍ ምስ ለጠፎ እቶም ክዘራረቡ ዝግብኦም ሰባት ጥቕሞም ስለ ዝተተንከፈ፣ ገንዘቦም ፋይናንሻል ዝሸጥዎ ዝነበሩ ምሻጥ፣ ዘእትውሉ ዝነበሩ ገንዘብ ንድኻ ዝብዝብሉ ዝነበሩ ነገር ስለ ዝተንከፎም ንኽዘራረቡ ፍቓደኛታት ኣይነበሩን። ዝገርመኩም ከምቲ ዓንተወይ ዝበልኩኹም ጥቕሚ ናይ ገዛእ ርእስኻ እንተ ደኣ ኣሎ ኮይኑ፣ ናትካ ነገር እንተ ደኣ ኣት ስቴክ ኮይኑ፣ ንሓድነት ዝበሃል ኣይረኣየካን እዩ። ናትካ ጥቕሚ ኢኻ ትደሊ። ንስኻ ከመይ ኢልካ በነፊት ትገብር? ንስኻ ከመይ ጌርካ ናትካ ከብድኻ ዲኻ ወይ ቅጫኻ ዲኻ ገንዘብካ ትሕሉ? ኣምላኽና ግን ኣምላኽ ሓድነት እዩ ኣሕዋተይ። ካብ ታሪክ ክንመሃሮ ዝግብኣና፣ ዝገርመኩም ሉተር እቲ ኢንቴንሽን ከምኡ ይነበረን። ዲስከስ እስከ ንግበረሉ፣ ንዘራረበሉ እዩ ነይሩ። እስከ ንዘራረበሉ፣ እዚ ሓሳብ እዚስ እንታይ ይመስለኩም እዩ ነይሩ። እቲ ገብረ መልሲ ግን ወጊዞሞ ማለት እዩ። ምስ ወገዝዎ ንሱ ኸዓ እታ ምክፍፋል ሸዓ እታ ነቓዕ ኣግፍሓያ ኢለካ። ቅዱሳን ዝገርመኩም ሎሚ እስኪ ኣነ ንስኻትኩም ናብ ልቡና እግዚኣብሔር ከእትወና ምእንቲ ንእሽተይ ዝመስል ምፍልላይ ምስ ግዜ እናዓበየ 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 እቲ ነቓዕ እናገፍሐ እናገፍሐ ዳርጋ በበይኑ ኮምፕሊትሊ ዝተፈላለየ እምነት መሲሉ ኣሎ። ሕጂ ኢንፋክት ኣብ ኣሜሪካ ቅድሚ ፔንቴኮስታል ሙቭመንት ምእታዉ ዝነበሩ ሜቶዲስት ሓደ መፈላለዪ መገዲ ገጢምዎም። ገለ ሰባት እንታይ ክገብሩ ጀሚሮም? ካብቶም ኣመንቲ ባርነት፣ ባርያ ምግዛእን ምሻጥንሲ መጽሓፍ ቅዱሳዊ ይኮን ኢሎም ክቃወምዎ ጀሚሮም። ገለ ኸዓ ባርያሲ መጽሓፍ ቅዱስና ከማስ ደጊፉ ኣሎ፣ ኣቱም ባሮት ተገዝኡ ኣሎ ኢሎም እዚ ነገር እዚ ፈልይዎም ማለት እዩ። ምስ ተፈለዩ ክሳብ ሎም መዓንቲ ዓበይቲ በበይኖም ኮምፕሊትሊ ዘይራኸቡ ማሕበራት ኮይኖም ዝገርመኩም። ምኽንያቱ እቲ መጀመርያ ዝነበረት ባክግራውንዶም ሓደ እዮም፣ መፈላለዮም ከዓ ንባርያ ልክዕ ክጅምር ከለኻ ንኣሹ ዝመስል ኣምላኽ ግን ዝገርመኩም ኣምላኽ ሓድነት እዩ። ሓድነትና የሱስ ክርስቶስ ብደሙ ዋጋ ዝኸፈለሉ እዩ። ንሕና ከዓ ክንሕልዎ ግባኣና። ከምኡ እውን ጸዓዱ ዝገርመኩም ፔንቴኮስታሊዝም ክመጽእ ከሎ መንፈስ ቅዱስ ዝኣምኑ ብቋንቋታት ዝዛረቡ ሰባት ክመጹ ከለዉ ሽዑ ገሊኣቶም ጸዓዱ ስቲል ጸለምቲ ምስኦም ኣትዮም ከምልኹ ፍቓደኛታት ኣይነበሩን። መንፈስ ኣምላኽ ኣትዩ ምስ ኣስከሮም ንኹሎም ድማ ሕራይ የምልኹ ግን ክመርሑና ኣይክእሉን እዮም ክብሉ ጀሚሮም። ዝገርመኩም ሽዑ እቶም ጸለምቲ ተገዲዶም ከይፈተዉ ምስ ደፍእዎም ናይ ገዛ ርእሶም ማሕበራት ገይሮም ናይ ጸለምቲ ዝበሃል ናይ ጸዓዱ ዝበሃል ኣምላኽ፣ ኣምላኽ ጸለምቲ ይኮነ፣ ኣምላኽ ጸዓዱ፣ ኣምላኽ ኩሉ ደቂ ሰብ የሱስ ክርስቶስ ጎይታ እዩ። ኣምላኽ ኩላህና እዩ ኣሕዋተይ። ናይ ወላ ሓደ ኣምላኽ ኣይኮነን፣ ኣምላኽ ኩሉ ሰብ እዩ። ምፍልላይ ብቋንቋ፣ ብዘርኢ፣ ብዓሌት፣ ብኣውራጃ ሰይጣናዊ እዩ። ክንልብመሉ ግባኣና እምበር ኣሕዋተይ። እምበር መፍትሒ ክኾነና ዝኽእል ቀዳማይ ብጸጋን ብፍልጠትን ምዕባይ። ሰብ ቆሮንጦስ ምፍልላይ ዘምጽኡ ፍልጠት ስለ ዘይነበሮም እዮም። ዘይትፈልጡ ክትኮኑ ኣይፈቱን ኢሎም። ንኣሽቱ ስለ ዝነበሩ እዮም። ቆልዑ ስለ ዝነበሩ፣ ስጋውያን ስለ ዝኾኑ እዮም። መጽሓፍ ቅዱስና እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃለኹም። ንሕና ግና እንታይ ኣለና ኢሉ? ሓሳብ ክርስቶስ ኣለና። ጎይታ ከዓ እንታይ ኢሉ ጸሊ ዘሎ? ከም ክጽሊ ከሎ ከምቲ ንስኻ ኣባይ ኣነ ከዓ ኣባኻ ዘለኹ ከምኡ ከዓ ንሳቶም ኣባና ሓደ ምእንቲ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብሓድነት ፍጹማት ክኾኑ እጽሊ ኣለኹ ዝብል ጎይታ ሓድነት ናህና እዩ ድሌቱ። ከምቲ ንሱ ምስ ኣቦ ሓደ ዝኾነ ንሕና ከዓ ምስኡ እሞ ንሕና ንሓድሕድና ከዓ ሓደ ክንከውን እዩ ፍቓድ ኣምላኽ። እነሆ ኣሕዋት ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። እቲ ዓብዪ ስጋ ክርስቶስ፣ እቲ ሓድነት ናይ ክርስቶስ ክመቃቀል ፍቓድ ኣምላኽ ስለ ዘይኮነ፣ ሎሚ ኣነ ንስኻትኩም ኣሕዋተይ ንኣሽቱ ነገራት ክንቆጽር፣ ክስቶ ሓወይ ዓንቂፍኒ፣ ክስቶ ሓፍተይ ሰላም ኣይበለትንን ኢልና ክንተዓናቐፍ ንሓድሕድና ኣምላኻዊ ኣይኮነን። ኣእዳውና ክንዝርግሕ ግን ልብና ክነግፍሕ ይግባኣና ኣሕዋተይ። እምነት ናይ ኩላህና መጽሓፍ ቅዱስ ይሁዳ እንታይ ኢሉ መስለኩም? በታ ሓንሳእ ንቅዱሳት ዝተዋህበት እምነት ክትጋደሉ ጽሒፈ እመኽረኩም። ናይ ግዲ ኮነኒ። ክገርመኩም ንኩላህና ቅዱሳን ዝተዋህበት እምነት እንታይ እያ? ሓንቲ እምነት እያ። እወ ንቲቶስ ክጽሕፈሉ ከሎ ብሕብረት እምነት ናይ ሓቂ ወደይ ኢሉ። ናብ ቲቶስ ብሕብረት እምነት ናይ ሓቂ ወደይ፣ ካብ እግዚኣብሔር ኣቦናን ካብ ጎይታና የሱስ መድሓኒናን የሱስ ክርስቶስን ጸጋን ሰላምን ምሳኻ ይኹን። ዝገርመኩም ናይ ሕብረት እምነትና ናይ ሕብረት እዩ። ኣምላኽና ኣምላኽ ሕብረት እዩ፣ ኣምላኽ ሓድነት እዩ። ብፍልጠት እምበኣር ምፍልላይ ኣምላኻዊ ኣይኮነን። ዲያብሎስ ምፍልላይ ይጥቀመሉ፣ ኣምላኽ ከዓ ኣምላኽ ሓድነት እዩ። ስለዚ ብፍላይ ይሁዳ ክጽሕፍ ከሎ እንታይ ኢሉ ጽሒፉ ይመስለኩም? ብእምነት እምነት ክትጋደሉ ጽሒፈ እመኽረኩም ኣለኹ። እዛ ገድሊ እዚኣ እምበኣር ጽቡቕ ገድሊ እምነት ክንጋደል ኣለና። ዲያብሎስ ክንጋደሎ ከለና ብጸሎት ንጋደሎ። ኩሉ ሻዕ ንቃወሞ። ሓድነት ናይ ህዝቢ ኣምላኽ ሓደ ምእንቲ ክኸውን ከምቲ የሱስ ክርስቶስ ዝገበሮ ንጽሊ፣ ብሓድነት ፍጹማት ክንከውን ምእንቲ ክትጽሊ ይግባእ። ቤተ ክርስቲያን ዲያብሎስ ከይኣትዋ ኩሉ ሻዕ ክትነቅሕ ይግባእ። መንፈሳዊ ገድሊ ክትጋደል ይግባእ። ካልኣይ ድማ ከምዚ ኢሉ መኺርዎ ጳውሎስ ንሰብ ኤፌሶን፣ ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ዝገርመኩም ንሓድነት ገድሊ የድልዮ እዩ። ሓድነት ብሓደ ኮይንና ክንቅጽል ኩሉ መዓልቲ ክንጋደል ይግብኣና። ብዘይ ገድሊ ናይ ቅዱሳን ሓደ ክንከውን፣ ኣብ ማእኸልና ፍቕሪ ክህሉ፣ ስኒት ክህሉ፣ ንሓድነት ገድሊ፣ መንፈሳዊ ገድሊ ጸሎት የድልየና። ብኣእምሮ፣ ብፍልጠት፣ ብምብሳል ከዓ ገድሊ የድልየና ኣሕዋተይ። ከምቲ ብሓንቲ ተስፋ ጽዋዕኹም ትጽዋዕኹም ድማ ሓደ ስጋን መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። እምበኣር ኣሕዋተይ፣ ኣነን ንስኻትኩምን ገድሊ የድልየና ኣሎ። ንፍቕሪ ትጋደላ ኢኻ። ሓውኻ ኮሪዱ ዘሎ ትጋደላ። ምእንቲ ፍቕሪ ከተምጽእ ትጋደል። ጉህዩ ድዩ? መሓዛኺ፣ ሓፍትኺ ልባ ደስ ኣይበለክን ትጋደሊ። ነቲ ሕብረት መንፈስ ብማእሰር ሰላም ክትሕልውዎ እንታይ ግበሩ? ተጋደሉ። ገድሊ እዩ ማለት እዩ ኣሕዋተይ፣ ገድሊ። እዚ ጸቡቕ ገድሊ እምነት ተጋደል ዝበሎ እንታይ ዝበሎ ንጢሞቴዎስ? ንስኻ ግና ጽቡቕ ገድሊ እምነት ተጋደል። ሓድነት ማሕበር ንምሕላው ትጋደል። ሓድነት መዘምራን ንምሕላው ትጋደል። ሓድነት ዲያቆናት ንምሕላው ትጋደል። ሓድነት ኣገልገልቲ፣ ገድሊ የድልዮ። ትጋደል። ኣነ ኾነ ኢልካ ተዓጢቕካ ንሓድነት። እቶም እኩያት ዓየይቲ ንምብትታን እዮም። እቶም ናይ ብሓቂ ናይ ኣምላኽ ሰባት ከኣ ንእግዚኣብሔር ዝፈርሁ ድማ ንሓድነት እዮም ማለት እዩ። እምበኣር ሓድነት ገድሊ የድልዮ እዩ ኣሕዋተይ። ንሓድነት ክንጋደል ይግብኣና፣ ዋጋ ክንከፍል ይግብኣና። ገድሊ ክብል ከሎ መጽሓፍ ቅዱስ ዋጋ ትኸፍል፣ ተስፋ ከይቆረጽካ ዋጋ ትኸፍል። ከምዚ ኢልዎም ናይ ፊልጲ ክጽሕፍ ከሎ ጳውሎስ ከምዚ ኢልዎም፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ዝገርመኩም፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም። ናይ ሓቂ ኣብ ሓደ እምነት፣ ኣብ ሓደ ጎይታ ክንህሉ እንተ ደኣ ኮይንና፣ ገድሊ እምነት የድልየና። ቅድሚ ምውዳእይ፣ ኣብ ናይ ሓድሕድና ኮነ ኪኖ ሓድሕድና ማለት እዩ። ንቃል ኣምላኽ ኣይነመሳምሶ፣ ኣብቲ ቃል ኣምላኽ ደው ንበል፣ ግን ንዘርጋሕ። ጥቓና ንዘለዉ ኣሕዋትና ንሕቆፎም። እተደናገሮም ኣሕዋትና ንካታዓዮም ዘይኮነ፣ ክርክር ናብ ምንታይ ዘብጽሕ? ባእሲ ከም ዘምጽእ ፈሊጥካ እንታይ ግበሮ? እበዮ። ንከራኸሮም ኣይኮነን፣ ንጋጨዎም ኣይኮነን። ድሕሪ ተጋጭናዮ ንሓውና ክጋጨወና እዩ፣ ክበኣሰና እዩ። ንሱ እውን ኣቋም ኣለዎ፣ ክበኣሰና እዩ፣ ክርሕቐና እዩ። ብፍቕሪ ግን፣ ብፍቕሪ ግን ንሕቆፎ፣ ንዘርጋሕ ማለት እዩ። ንእሽተይ ነገር ርኢናሉ ኣርባዕተ ኣንጎሎ ዘህድም ከይከውን ይኽእል እዩ። ማሕበር ኣምላኽ ሓቒፋ፣ ኣምላኽ ንሓጢኣት እዩ ዝጸልእ እምበር ንሓጢኣተኛ ኣይጸልኦን እዩ። ኣምላኽ ንሓጢኣተኛ የፍቅሮ እዩ። ንሓጢኣት እዩ ዝጸልእ። ሎሚ እምበኣር ምድንጋሮም፣ ድኻሞም፣ ውድቀቶም፣ ነቲ ዝተጸየቐ ክዳኖም እናጸላእና ንዕኦም ግን ነፍቅሮም። ሰይጣን ከይብለጸልና ውዲቱ ኣይንስሕቶን ኢና። ኣምላኽና ኣምላኽ ሓድነት እዩ። ንጎይታ እስከ ክብሪ ሃብዎ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። እግዚኣብሔር ይባርኩም። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባርኩም።